ህዝባዊ ሰራዊት ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዋጋ ሰላም እቲ ዝኸበረ ዝኸፈለ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ተኸታተልቲ መደብና፣ መደብ ደቂ ሓደ ልቢ፣ ኣብ ውሽጥን ወጻእን ኮንኩም ትከታተሉ መደብና፣ ከመይ ኣለኹም? ከመይ ቀኒኹም? ሕራይ ሎማዓንቲ ኸዓ መደብና መደብ ደቂ ሓደ ልቢ ንሎም ምሸት ዝኸውን ኣርእስቲ ገለ ኣዋህልል ኣቢላ ሕጽር ዝበለ ንእሽተይ መብርሂታት ሒዛ መጺኣትኩም ኣላ። ሰናይ ምክትታል ንዓኹም፣ ሰናይ መደረ ኸዓ ንዓይ። ስለዚ ሎም ምሸት መደብና መደብ ደቂ ሓደ ልቢ ከምዛ ኣብ ኣርእስቲ ፖስት ገይረ ዘለኹ ምስጢራዊ ኣኼባ ቀዳማይ ሚኒስተር ኣብይ ኣሕመድ ኣብ ኣዲስ ኣበባ እንታይን ከመይን ዝብል ክኸውን እዩ። ምናልባት ሕጂ ኣብዚ ለንቀነ መራኸቢ ብዙሃን ብዙሕ ክንሰምዕ ስለ ዝቐነና ማለት እዩ። ስለቲ ናይ ሎም ምሸት ኣርእስትና ምስጢራዊ ኣኼባ ቀዳማይ ሚኒስተር ኣብይ ኣሕመድ እንታይ ኢሉ ማለት ወይ እቲ ምስጢርስ እንታይ ኢሉ፣ መዓስ ዕለት ወርሒ ኣብዚ ድብል እውን ኣሎ። እቲ ዝበሎ ኣብይ ኣሕመድ ብዛዕባ ባሕሪ ኤርትራ ማለት እዩ ኣበይ ኣሎ። ስለዚ ኣብ ከምዚ ኢና ገለ ተኩር ኣቢልና ንሎም ምሸት ዝኾነና ንእሽተይ ሒዝናልኩም መጺና ኣለና እሞ ሰናይ ምክትታል ደጊመ ይምነየልኩም። ሕራይ ምናልባት ኣብዚ ለንቀነ ብሓደ ጋዜጠኛ ኢትዮጵያዊ ኣብ ምስጢር ኣኼባ ናይ ኣብይ ኣሕመድ ንኤርትራ ይንዋሕ ይሕጸር ብትንትን ኣቢለ ዓባይ ኢትዮጵያ ክገብረ ኢሉ ኢሉ። ሕልምን ጋህድን ክልተ ርእስታት ዘይራኸብ ጫፋት እዩ። ምምናዩን ምሕላሙን ግን ንምንታይ የቆጥዓና ማለት እዩ። ሕጂ ንምንታይ ተዛሪብና ኣይኮነን ትሕቶ፣ ማራ ክንድር ግን ኣይግባኣናን እዩ። ሕራይ ክንዕዘብ ይግባኣና። ክንሓርቕን ክንደርን ሓቂ ክመስለና ግን የብሉን። ስለዚ እቲ ምስጢራዊ ኣኼባ ዝበሃል ዘሎ ኣብ ኢትዮጵያ ብኣብይ ኣሕመድ፣ እወ፣ ስለምንታይን መዓስን ኣበይን ዝብል ንሓደ ለባም ሓታቲ ሓጺር መልሲ እዩ። ሓደ ጋዜጠኛ ኣብቲ ኣኼባ እንድሕር ገይሩ፣ ኣብ ዘመነ 21 ክፍለ ዘመን ድምፂ ኣሎ፣ ቪድዮ ኣሎ፣ ብምስጢር ተኻይዱ ዝብለና እንተኾይኑ፣ ንምስጢር ከውፅእ ደኣ ስለምንታይ ተገዲዱ ንዝብል ሕቶታት እንተሓቲትካዮ፣ ቀሊል እዩ መልሱ ዝብል ኣረኣእያ ኣለኒ ወይ ኣተሓሳስባ ኣለኒ። ስለዚ ነቶም ለዋሃት ኣቦታት፣ ኣዴታት፣ ኣሕዋት፣ ብጾት ብሓፈሻ ገለ ብናተይ ተመክሮ እውን ገለ ክብል ስለ ዝደለኹ እየ። ሕራይ፣ እቲ ምስጢራዊ ኣኼባ ዝበሃል ዘሎ መዓስ፣ ዕለት፣ ወርሒ፣ ኣበይ? ኣብ ኣዲስ ኣበባ እዩ ዝበሃል ዘሎ። ኣብዚ 21 ክፍለ ዘመን ዘለናዮ ምስጢር ዝበሃል ነገር የለን። ምስጢር እንድሕር ኮይኑ ኸዓ እቶም ንዓኣ ዝተወደቡ ኣባላት ጥራሕ እዮም ኣብቲ ኣኼባ ዝሳተፉ። ምስጢር ልሒኹ ይበሃል እዩ። እቲ ዝለሓኾ ምስጢራት እንታይ እዩ? ወይ ብድምፂ ይወፅእ፣ ወይ ከዓ ብስእሊ፣ ወይ ከዓ ብቪድዮታት እዩ ዝወፅእ እቲ ምስጢር ልሒኹ ዝበሃል። ምስጢር ብኣፋዊ ተግባራዊ ብጋዜጣ ግን እዚ እንታይ እዩ? ንዓሻ ኣመተሉ ክንደየናይ ከይፈልጦ፣ ንለባም ደርጓሓሉ ክንደየናይ ከይፈልጦ፣ ንዓሻ ኣመተሉ ክንደየናይ ከይስሕቶ ዝበሃል ምስላታት ኣሎ ንለባም። ስለዚ ምናልባት ንሕና ኤርትራውያን ምስ ለባማት ስለ ዝኾንና፣ እዚ ጋዜጠኛ መን እዩ፣ እንታዋይ እዩ፣ ስለምንታይ እዩ ኸ ኣብዚ ሰዓት እዚ ከምኡ ዝብል ዘሎ እንድሕር ኢልና፣ ምኽንያቱ ኩሉ ግዜ እቲ ሕልሚ ኣይጽላእን እዩ። ዋላ እቲ ጋዜጠኛ ኹን፣ ዋላ ኣብይ ኣሕመድ እውን ሓሊሙ እንተዝኸውን ኣይትጸልኦን ኢኻ ሕልሚ። ሕልምን ጋህድን ግን ክልተ ርእስታት እዩ። ቀዳማይ ሚኒስተር ኣብይ ኣሕመድ መጀመርያ ሓደ ካብቲ ንሰላም ዝደሊ መራሒ ናይ ኢትዮጵያ ተባሂሉ ኣብቲ ዝመጸሎ ዓመተ ምህረት ንሰላም ኣውጁ። እቲ ሰላም ካብ ኢትዮጵያ ናብ ኤርትራን እንታይ ውጽኢት ኣምጺኡ እንተሪእናዮ፣ ቀሊል እዩ መልሱ። ጽቡቕ ዝኾነ ውጽኢት እዩ ኣምጺኡ። ኣብ መንጎ ክልተ ጎረባብቲ ዝነበረ ኣዝዩ ኣሸጋሪ ዝነበረ ናብ ሰላም ከይዱ። ድሕሪ ሰላም ከኣ እንታይ ርኢና? ሕጂ ስጋዕ ሕጂ ከኣ ከመይ ኣለና ከኣ ንዓና ንኤርትራውያን ዝኽወለና ምስጢር የለን ማለት እዩ። ስለዚ እንታይ ደኣ ኣድለየ? ስለምንታይ ደኣ እቲ ምስጢር ወጺኡ? ሕራይ እቲ ምስጢር ወጺኡ ዝብለና ዘሎ ጋዜጠኛ፣ ምናልባት ኣብ ኢትዮጵያ ዘለዉ ጋዜጠኛ ሰራቒ ከም ኢዱ ሓሳዊ ከም ኣፉ ከም ድሌቶም ክምድሩ መሰሎም እዩ። ዲሞክራሲ። ገሊኦም ስኒ እንዳሰቕሰቕና ኢና ንኤርትራ ንኣትዋ ዝብሉ ጋዜጠኛታት ሰሚዕና ዘይኮንና በቲ ግዜና። ጽቡቕ። ደልዩ ስኑ እንዳሰቕሰቐ ከኣ ትደልይዎ ይምጻእ፣ ጸገም ዝበሃል ዘየሉ። እታ ዝፈልጣ ኤርትራ እታ ንሕና ናትና ድያስ ካልእ ኤርትራ ግን ምናልባት ኣብ ሓንጎሉ ህሉ ኸውን እዩ። ሕጂ ሓደ ጽሉል እንዳሰሓቐ ክኸይድ ከሎስ ንምንታይ ስሒቑ ትብሎን ኢኻ። በርካ ኣብ ርእሱ ኣብ ሓንጎሉ ሓደ ኢሜጅ ኣሎ ንዑ ዘስሕቖ፣ ሓደ ስእሊ መጺዎ ኣሎ። ስለዚ እቲ በዓል ስኒ ክስቕስቕ እየ ዝበለ ኢትዮጵያዊ ንዕኡ ዝረኣዮ ነገር ኣሎ። እቲ ዝረኣዮ ኸ እንታይ እዩ እንድሕር ኢልና፣ ካብቲ እሱ ዝበሎ ኤርትራ ሰብ ዘይብላ፣ ወላ ሓንቲ ዝከላኸል ወተሃደር ዘይብላ፣ ተደልዩ ስኒ እንዳመወፀ፣ ተደልዩ መኪና እንዳዘወረ፣ ተደልዩ ሸናዕ እንዳበለ፣ ተደልዮ ቆሎ ቋፂሩ ክኣትዋ፣ እዚ ሕልምታት ናቱ እዩ። ኣይትሕለም ኣይንብሎን ኢና። ሕልምን ጋህድን ግን ክልተ ዘይራኸብ ጫፋት እዩ። ስለዚ ብሕልሚ ዝሓለሞ ብግብሪ ከም ዘይረኽቦ ከዓ ኣብዚ ዝሓለፈ 2 ዓመት ርእይዎ እዩ። እዚ ሕጂ ንብሎ ዘለና ጋዜጠኛ ሓደ ዓቢ ሜድያ ኣሎ። ዓቢ ሜድያ ናይ ኢትዮጵያ እዩ። ብዙሓት ጋዜጠኛት ዝዛረብሉ፣ ኣዝዩ ዓቢ፣ ካብ ኢትዮጵያ ዝዓበየ ኢልካ ገለገለ ምግናናት ኣሎ። ብዙሕ ሰብ ዝእከቦስ ብዙሕ ፈላጥ ዝእከቦ ዝመስሎ ሰብ ከ ኣሎ። ሓደ 100 ሳብስክራይብ ዘለዎ ቻነል እንተሪእኹምሲ 100 ሳብስክራይብ ዘለዎ ፍልጠት ይመስለኩም ይኸውን። ሕጂ እዚ ሓደ ጌጋ ርድኢት እዩ። ብብዝሒ ሳብስክራይብ ወይ ከዓ ብብዝሒ ፎሎወርስ እቲ ሜድያ ኣዝዩ ፈላጥ፣ ኣዝዩ ምሁራት ዘቕርብ፣ ኣዝዩ ከዓ ናይ ሓቂ ሜድያ ጌርኩም ክተቕርብዎ የብልኩምን። ወይ ንኢትዮጵያ ዝውክል ኮይኑ ወይ ከዓ ነቶም መንግስቲ ናይ ኢትዮጵያ ዝውክል ኮይኑ ከይመስለኩም። እዚ ብከምዚ ዓይነት ምርዳእ ክህሉ የብሉን። ጌጋ ርድኢትካ እዩ ብሓፈሻ። ስለዚ ከምዚ ዓይነት ከይንርዳእ ጥንቃቐ ክሓተና እዩ ማለት እዩ። ብዙሓት ጽሉላት ዘለዎ ሜድያ እንተሎሲ ብዙሓት ጽሉላት ሰዓብቲ ኣለዎ እሞ እዚ ሜድያ እዚ ሓቂ ክኸውን ይኽእል እዩ ኢልና ሓደ ካብ ግምት ክንግምት የብልናን። ስለዚ እቲ ምስጢራዊ ኣኼባ ግን ናይ ኣብይ ኣሕመድ ቀዳማይ ሚኒስትር ዓመት እንታይ እዩ ኢሉ? ይንዋሕ ይሕጸር ንኤርትራሲ ፈንጢሐስ ኢትዮጵያ ክገብራ እየ። ትምኒት ሃይለ ስላሴ ንፈልጥ፣ ትምኒት መንግስቱ ሃይለ ማርያም ንፈልጥ፣ ትምኒት ናይ ተንቤን ንፈልጥ፣ ትምኒት ናይ ዓድዋ ንፈልጥ፣ ትምኒት ናይ ኣብይ ኣሕመድ ከኣ ይብሉና ኣለዉ። እቲ ዝሓለፈ ትምኒታት ኩሉ ትንቢታት ርኢና ኢና። ናይ ኣብይ ኣሕመድ ከ ግን ሓቅነት ኣለዎ ድዩ? መዓስን ኣበይን ዝብል ሕቶ ግን ሕቶ ክንሓቶ ግባኣና እዩ። ኣብ ኣዲስ ኣበባ መዓስ? እወ፣ ምኽንያቱ እዚ ጋዜጠኛ እዚ ኣብኡ ውዒለ እንድሕር ኢሉ እስኪ ፕሩፍ ኣቕርበልና በሎ። ኣብይ ኣሕመድ ከም ዝበለ እስኪ ኣቕርበልና። እታ ዝበላ ቃል ቪድዮ ኣምጻያ። ኣብቲ ኣኼባ እንዳተዛረበ ከሎ ኣምጻያ። እታ ዕለትን ሰዓትን ኣምጻያ እንተኢልናዮ ከምጽእ ኣይክእልን እዩ። ምኽንያቱ እንታይ እዮም ዝብሉ ከምዚ ኣቦታትና፣ ሓደ ሓሳውሲ ኣብ ገዛ ገበል ኣሎ፣ ነብሪ ኣሎ፣ ኣንበሳ ኣሎ ብለካ። እቲ ሓሳዊ ሕጂ ስጋብ እዛ ሰዓት እዚኣ እንታይ እዩ ኣይፍለጥን እየ ድብል። ንሓሳዊ ክትፈልጦ እንተ ደሊኻ እንታይ ኢኻ? ንዓነይ በል ኣብታ ባባ ርእየኒ ክፈቶ ተልካ የለን ግን። በርከ ኣንበሳ የለ፣ ነብሪ የለ ኣብታ ገዛ። እዚ ጋዜጠኛ እዚ ከዓ ዝዛረብ ዘሎ ብኣምሓርኛ ቋንቋ፣ ኣነ እኳ ብዙሕ ኣይፈልጥን እየ፣ ግን ብኣምሓርኛ ቋንቋ ዝተዛረቦ ሓንቲ መዓልቲ ንዋሕ ይሕፀርሲ ክብትና እየ ንኤርትራ። መዓስ? እስኪ ምፃያ እቲ ሓቂ። ካብ ንግሆ ስጋዕ ምሸት ክሕሱ ክእል እዩ። ካብ ሰኑይ ስጋዕ ሰሉስ ክሕሱ ክእል እዩ። ፀገም ዘለዎ ኣይኮነን። ናይ ብሓቂ ግን ኣብይ ኣሕመድ ከምኡ ከም ዝበለ ጭብጥታት ኣቕርበልና ክንብሎ ይግባኣና። ነቲ ኣብ መንጎ ኤርትራን ኣብ መንጎ ቀዳማይ ሚኒስተር ኣብይ ኣሕመድ ዘሎ ብድሕሪት ዘለዉ ኩሉ ግዜ ንሪኦም እዞም ማሕበራውያን እከይ ንብሎም፣ ኩሉ ግዜ እዞም ማሕበራት ወይ ከዓ እዞም ማሕበራት ናይ ማሕበር ለምጋኑ እንታይ ይብሉ? ነቲ ዘሎ ሰላም ንኽፍንጥሑ ሕጂ ይኮነን እዚ ምስጢር እዚ ወይ ከዓ እዚ ሓበሬታታት እዚ ኣብ መንጎ ኣብይ ኣሕመድን ኣብ መንጎ ኢሳያስን ወይ ከዓ ኣብ መንጎ ኤርትራን ዘሎ ኣብ ኤሪትራውያን ኢትዮጵያውያን ዘሎ ሰላም ነዚ ናዕቢ እዚ ኣብ ረብሖኦም ክቕይሩ ምዕራባውያን ድምህዝዎ ዘለዉ ሓደ ኣጀንዳ ምህዞ ምዕራባውያን ዝጠፈሹ ነጋዶ እዩ። ስለዚ ነዚ ንዓና ሓድሽ ነገር ኣይኮነን። በዚ ከዓ ክቁጣዕ ይብሉን ህዝብና። ስለዚ ኣብይ ኣሕመድ ከም ዝበለ ጭብጢ እንተዘቕርበልና፣ ዋ፣ ኣንታ ኣብይ ኣሕመድ እንታይ ተረኽበ ምበልናዮ። ኣብይ ኣሕመድ ግን ኣይበለን እንተዝብል መምፁልና ቀለልቲ ይኮኑን። ሰብ ክሓርድ ከሎ የምፁ፣ ሰበይቲ ክትሓርስ ከላ ኣምፁ፣ ምስ ሓንቲ ጓል ርክብ እንዳገበሩ የምፁ። ኣብ ኢትዮጵያ ዘሎ ቻነላት ኩሉ ግዜ ሰራቂ ከም ኢዱ እባ ከም ኢዱ ሓሳዊ ከም ኣፉ እዩ። ሕጊ ዝበሃል የለ፣ ቀጥዒ ዝበሃል የለ፣ ኣገባብ ዝበሃል የለ። ስለዚ ኣብ ኢትዮጵያ ዘሎ እዚ ስለ ዝኾነ ንዓና ደንጊፆም ኣይኮኑን። ኣብይ ኣሕመድ እናተዛረበ ኮፍ ኣቢሎም መምፁስ ነቲ ሓዊ ቀደም ኣሳዊሮም በንዚን መወልዕሉ ግን የለን። እንታይ ዳ እዩ እስኪ ንበል እሞ እዚ ኣጀንዳ ኣብ ጎንደር ዘሎ፣ ኣብ ኣጀንዳ ኣብ ምዕራብ ኢትዮጵያ ዘሎ ኩናት እስኪ ገለ እስኪ ናብ ኤርትራ ገፅና ንቀይሮ። ምክንያቱ ሓደ ኣንፈት እዩ። ምክንያቱ ምዕራባውያን እንታይ እዮም ዝደልዩ? ውዒልካ ሓዲርካ ዕውርሲ እንታይ ትደሊ ክርኢ? ምዕራባውያን እንታይ ይደልዩ እንተኢልኩሞ፣ ኤርትራ ኩሉ ግዜ በቶም ኢትዮጵያውያን ዝበሃሉ ተዋሒጣን ተጠሊማን ክትረአ እዮም ዝደልዩ። ስለዚ እዚ ከዓ ሕልምን ጋህድን ክልተ ርእስታት እሞ ፍጹም ከዓ ኣይራኸብን እዩ። ስለዚ ዘይራኸብ ክልተ ጫፋት ስለ ዝኾነ እሶም ኣይትሕለሙ ይንብሎም ኢና። ንሕና ከዓ ነቲ ሕልሚ ናቶም ከዓ ሓቂ ንገብሮን ኢና። ክሓልሙ መሰል ኣለዎም፣ ክብህጉ መሰል ኣለዎም። ስለዚ ኣብ ባሕሪ ኤርትራ ዘሎ ዓሳ ክበልዖ ኢሉ ብስእሊ ገይሩ ከምዚ ገይሩ እንተበልዐስ ዋ ንምንታይ ኣይትመነዮ ንብለን? ይመነ። እቲ ሓቂ ግን ኣይረኽቦን እዩ። ኣብ ቪትሮ ዘሎ ዓሳ ክርኢ ክእል እዩ፣ ወብኢዱ ሒዙ ግን ክበልዖ ኣይክእልን እዩ። ስለዚ ኣብ ኤርትራ ዘሎ ብቴሌቪዥን ክሪኦም ይኽእሉ እዩ ነቲ ዓሳ ወይ ነቲ ሃብቲ ዘሎ ጸጋታት። ዋ ንምንታይ ግን ኣይትመነይ ንብሎ ኢና? ምምናይ ደኣ ናብ መዓስ ሕጂ ኮይኑ? ካብ ቀደም ዝነበረ ናይ ምዕራባውያን ካብ 1945 ጥራሕ ንፈልጦ እኹል ናይ ምዕራባውያን ትንቢት ኤርትራ ተዋሒጣ ክትረአ ኣለዋ። ሽዑ ታደለ ናይ ኤርትራ ጠፊኣ ኣብ ኢትዮጵያ ሓደ ዓቢ መጉዙዝ ፈጢርና። ስለዚ ካልኣይቲ ርእሰ ከተማ ናይ ኣሜሪካ ክንገብራ ዝብሉ ምዕራባውያን ወይ ከዓ ብቐንዱ ጃንዳ ዋሽንግተን እዩ። ስለዚ እቲ ምስጢር ዝበሃል ምስጢር ዝበሃል የለን። ምስጢር ዝተባሃለ ዝተኻየደ እውን የለን። ቁሉዕ እዩ ነይሩ እቲ ኣኼባ ከምቲ ድብሎ ዘሎ። እቲ ቁሉዕ ከዓ እንታይ እዩ? ገለ ምጥምዛዝ ኣብ መንጎ ኤርትራን ኢትዮጵያን ዘሎ ሰላም ናብ ኩናት ገጽካ ምጥምዛዝ፣ ሓሶት ፕሮፓጋንዳ፣ ገለ በላዕቲ ገጀፍቲ ከብዲ፣ ገለ ሓሰውቲ ዝተኣከብሉ ኣኼባ ነይሩ ክኸውን ይኽእል እዩ። ቀዳማይ ሚኒስተር ኣብይ ኣሕመድ ግን ኣይነበረ። እንተ ነይሩ ከዓ የቕርበልና ንብሎ ነቲ ብኣምሓርኛ ዝተዛረበ ጋዜጠኛ። ኣምሓርኛ ዘይክእል ኮይነ እምበር ምመለስኩሉ ነይረ። እቶም ትኽእሉ መልሱሉ ኣፉ። ተደሊኻ መወፅዒ ሒዝካ ምፃእ፣ ተደሊኻ እቲ ሕልምታት ከዓ ክተርክበሉ ኢልካ ተምነ ምባል እዩ። ካልእ መዓስ ዕለት ኢልናዮ ኣየምፅኦን እዩ። ኣብ ዕለት ኣልዕል ኣቢሉ ንሓደ ኣኼባ ከምፃልና ክእል ግን የለን። ኣብይ ኣሕመድ ኣብቲ ዘይነበረሉ ኣኼባ ከምፅእ ክእል ዕለት፣ ንሱ ዝነበረሉ ዕለት ምስጢራዊ ኣኼባ ግን ከምፅእ ኣይክእልን እዩ። እቲ ዝበሎ ኣብይ ኣሕመድ ብዛዕባ እቲ ባሕሪ ዝበሃል ኣምፃልና ንበሎ ማለት እዩ። ንበሎ ከምፃልና ከዓ ኣይክእልን እዩ። ምክንያቱ ሓሳዊ ኩሉ ግዜ ብሓሶት ገይሩ እዩ ሓደ ዓወት ክሰርሕ ዝደሊ እምበር ሓቂ ከምስሎ እንተተዛረበ ሓቂ ግን ክኸውን ኣይክእልን እዩ ማለት እዩ። ስለዚ ካልእ እቲ ጋዜጠኛ ምናልባት ሕጂ ብምስጢር ዝተኻየደ ክብለና ክእል፣ ብድምፂ ክሕዞ ይኽእል ነይሩ፣ ራይ ብቪድዮ መልክዕ ክሕዞ ይግባእ ነይሩ፣ ብስእሊ ክሕዞ ይግባእ ነይሩ። ኣይተኻእለን እዚ ብምስጢር እንተኢሉ መን ዳ ከብድኻ ረጊፅካ ተውፅኦ ኣለኻ ብሎ ነቲ ዝዛረብ ዘሎ ብኣምሓርኛ። ነቲ ጋዜጠኛ ሲ መን ደኣ ከብድኻ ማሽን ገይሩ ረጊፅካስ ተውፅኦ ኣለኻ ደኣ እዚ ትብሎ። ምክንያቱ ብምስጢር ስለ ዝነበረ ኣይነበረንን ክብል ይኽእል እዩ። መን ደኣ ከብድኻ ረጊፅካ ኣቲኻ ነዚ ትዛረብ ኣለኻ በይልና እንተመሊስናሉ ሓደ ዕጉብ መልሲ እዩ ንዕኡ፣ ከምቲ ስኒ ድምውፅ ዝነበረ ማለት እዩ። ስለዚ ምናልባት እዚ ኩሉ ግዜ ኩሉ እዚ እንድሕር ክቐድሖ ዘይከኣለ ብስእሊ ይኹን ብምስሊ ወይ ከዓ ብድምፂ ቪድዮ፣ ስለዚ ሕጂ ምስጢር ነይሩ እንተኢልና እቲ ምስጢር ክተውፅኦሲ መን ከብድኻ ረጊፅካ? ዋሽንግተን ረጊፃትኒ እንተኢልካ ከዓ ዋሽንግተን ተሃብካ፣ ግን እቲ ሓቂ ግን እሱ ይኮነን ንበሎ ማለት እዩ። ኣብይ ኣሕመድ ኣኼባ ገይሩ ከምኡ እንተዝብል ከ እንታይ እዩ እቲ ፀገም? ኣብዚኣ ሕጂ ንዓና ንኤርትራውያን እየ ዝሓትት ዘለኹ። እዚ ዝበሃል ዘሎ ኣኼባ እወ ወይ ከዓ ነቶም ኢትዮጵያውያን ኣኼባ ገይሩ እንተዝኸውን ኣብይ ኣሕመድ ናይ ብሓቂ ኸ እንታይ እዩ እቲ ፀገም ንዓና? እንታይ ሽግር የምፃልና? ኣብይ ኣሕመድ ንኤርትራ ወሪረ ጨፍሊቐስ ክበልዓ ኢልዎ ነይሮም እንድዮም ቅድሚኡስ። ኣብይ ኣሕመድ እንተተመነየ ዋላ ሓንቲ ኣበሳ ይብሉን። ክምነ ክእል እዩ ከም ሰብ ፍጡር። ዋላ ነቶም ጉልሒንጣ ባህ ክብሎም ክምነ ክእል እዩ። ናይ ብሓቂ እውን እንተተመነየ እንታይ እዩ እቲ ፀገም? ምምናይ ደኣ መዓስ ሕጂ ኮይኑ? ካብ 1945 ኣሜሪካ ኣፋ ክንዲ ዝራሕባ ጌራ ተተንባህቋ ኣላ ብዛዕባ ኤርትራ። ቅድሚ ኩለን ዘን ኣራብ ስፕሪት ዝበሃል ዝነበረ ኣብ ኣፍሪቃ ቅድሚኡ ናብ ኤርትራ እዩ ተሓንፂፁ። ካብ 1945 ኣፋ ኣፍ ራሕባ ኣምሲላቶ ኣላ ኣሜሪካን ከዓ ሰዓብታን። ተመንያ እንታይ እሞ ተንባህቕ ዘላ? ተንባህቑ። ኣብ ኤርትራ ዘሎ መንግስቲ ዲክታተር እዩ ትበል። ንዓና ዲክታተር ድያ ዲክታተርኒ ግን ንሕና ጥራሕ ዋናታቱ ንፈልጦ ባዕልና። ሕማቕ ድዩ ንፉዕ ንሕና ንዓና ምልከት። ኣብ ኤርትራ ገነት ድዩ ዘሎ ሽኦል ንዓና ንኤርትራውያን ጥራሕ እዩ ድምልከት፣ ኣይምልከቶምን እዩ። ስለዚ ብዛዕባ ባሕሪ እንተዝምነ ነይሩ ኢትዮጵያ እዚ ቀዳማይ ሚኒስተር ዋላ ሓንቲ ፀገም ይብሉ። ክትገብራ ድዩ? እወ፣ እስኪ ሕራይ ምፃእ፣ ፀገም የብሉን። ክገብራ ደልዩ ይምፃእ። ሕጂ ንስኹም ከ ኢማጂን ኣእምሮ ዘለዎ ሰብ ከ ከምዚ ኢሉ ክምነ ኢልኩም ትሓስቡ? ኣእምሮ ዘለዎ ሰብ፣ ርእሲ ዘለዎ ሰብ፣ ነዛ ሃገረ ኤርትራ ከም ሃገር ሃገር ኮይና፣ ከም መንግስቲ መንግስቲ ኤርትራ ዘለዋ፣ ከም ወታደር ዕጡቕ ወታደር ሓያል ወታደር ዘለዋ፣ ስለዚ ሲ ተመንየስ ፍንጥሕ ፍንጥሕ ኣቢለስ ኢትዮጵያ ክገብርያ ኢሉ ይሓስብ ኢልኩም ትሓስቡ? ኣብ 21 ክፍለ ዘመን ኣእምሮ ዘለዎ መራሒ ከምኡ ኢሉ ክዛረብ ይኽእል? ዋላ እንተትምነ ከማንስ ከምኡ ኢሉ ኣይምነን እዩ። እንተተመንየኻ ንዓና ንኤርትራውያን ድምፀልና ሳዕቤን የለን። ሕጂ ንስኹም ሓደ ሓደ ደጣቕዑ፣ ሕጂ ከማን ከምዚ ኢሎም፣ ኣምሓሩ ከምዚ ኢሎም፣ ኣምሓሩ ከምዚ ኢሎም፣ ንሕና እኮ ደቂ ሰሜን፣ ንሕና ጎረቤቶም ኢና፣ ንሕና እኮ ብዛዕባ ባሕሪ ኣይንምነን ኢና፣ ከምኡ ክብሉ ክኽእሉ እዮም ኣብዚ ሰዓት እዚ። ንኣእምሮ ዘለዎ ግን ዝበልዎ ብሰነድ ሒዝና ኣለና። ንዓና መን እዮም ፈተውትና ንፈልጥ፣ መን እዮም ፀላእትና ንፈልጥ። ዛትስ ዋይ ሓያል መሪሕነት ህዝባዊ ግንባር ነዚ ስለ ዝፈልጥ በ ኢሉ ድሕሪ 91 ሃገራዊ ኣገልግሎት ዝኣወጀ። ካብ 94 ስጋዕ ሕጂ ሃገራዊ ኣገልግሎት እንተዘይህሉ እንታይ ምኾንና? ንዓሻ ምናልባት ምግላፅ ኣድልዮ ይኾን፣ ንለባም ግን ምግላፅ ኣየድልዮን። ህዝቢ ኤርትራ ከዓ ለባም ስለ ዝኾነ ምግላፅ ኣየድልን እዩ ማለት እዩ። ስለዚ ኣብይ ኣሕመድ ኣይተመነየን፣ እንተትምነ ነይሩ ወይ እውን ከምዚ እንታይ ዝበሃል ጸሎት ነይሩ ገይሩ እንተዝኸውን ከዓ ኤርትራ ክብትና እሞ ሓደ መዓልቲ ሲ ኣነ ኣባይ ክእትዋ እየ እንተዝብል ነይሩ፣ ወላ ሓንቲ ጸገም ዘለዎ ንዓና ኣይኮነን። ኣይትጨነቑ። እታ ሃገር ሰብ ኣለዋ። እዎ፣ መንግስቲ ኣለዋ ጥራሕ ኣይኮነን፣ ሰብ ኣለዋ። ጽንጺ ዓይኒ ዘየንፍረላ፣ ነዛ ቅርንብ ዓይኑ ከምዚኣ ኢሉ ክጥምታ ዘይክእል፣ ክብህጋ ድኽእል ህሉ ኸውን፣ ክውንና ድኽእል ግን የለን። ስለዚ የለስ እንታይ ተጨነቐ ኣለና እሞ ንሕና ኤርትራውያን? ኢማጂን ኣብዚ ሰዓት 21 ክፍለ ዘመን ሲ ብኢትዮጵያ ዝመጽእ ወራር ንኤርትራ ከዳኽማ እዩ፣ ንኤርትራ ክስዕራ ኢልኩም ትሓስቡ ኣለኹም ዲኹም? የዋሃት ትሓስቡ? ኣይትሕሰቡ። ኣብ ኣእምሮኹም ከማን ኣይተስፍሮ፣ ብጭራሽ እየ ዝብለኩም ዘለኹ። ቀደም ዝብሎ ክደግመልኩም፣ ቅድሚ 7 8 ዓመት ዝበልክዎ እዩ። ምናልባት ምንቅጥቃጥ ምድሪ እንተ መጺኡ ንኤርትራ ኣንቀጥቂጡ ድየላ ክገብራ ክእል እዩ። ኣነ ዝብል ንዓና ብወተሃደራዊ መዳይ ስዒሩ ንዓና ኣጥፊኡ ንኤርትራ ክሕዛ ዝኽእል ሓይሊ ግን ኣሎ ኢልኩም ኣይትሕሰቡ። ንምንታይ ድምካሕ ክትብሉ ትኽእሉ ኢኹም። ኣብ ትሕቲ ፈጣሪ ምኩሕ እየ ኣነ። ንምንታይ እየ ድምካሕ? በቲ ሓያል መርሒነት ህዝባዊ ግንባር ስለ ዝምካሕ። እዛ ትማሊ ስኒ ክትምውፅ ዝነበረት ንኤርትራ ክትኣቱስ እንታይ እያ ኢላቶ ደኣ ዳሕራይ? ኣራዊት ኢላቶ። እንታይ ማለት እዩ ኣራዊት? ኣብ በረኻ ድሓድር ተመን ንበሎ፣ ነብሪ ንበሎ፣ ዋላ ኣንበሳ ንበሎ። ዋ፣ ካበይ መፂኡ ኢልኩም ትሓስቡ ሕጂ? ወዲ 80 ዓመት፣ 90 ዓመት ዶ ስጋብ ኣዲስ ኣበባ ብነፋሪ ዘይኮነስ ብእግሩ ጎዩ ክጎይ ይኽእል እዩ። እቲ ወዲ 80 ዓመት ከማን ምስቲ ናቶም ወዲ 80 ዓመት ከወዳድርዎ ክእሉ እዮም። ጸገም ድሎ ኣይኮነን፣ ግን ኣይከኣልን እዩ። ስለዚ ዘይከኣል ነገር ከዓ ንዓና ከሸግረናን ከጸግመናን የብሉን ዝብል ርድኢት ኣለኒ እሞ፣ ብዛዕባ እቲ ምምናይ ናይ ዘይምምናይ ሓደ ካብ ሓቂ ዝረሓቐ እዩ፣ ኩሉ ኤርትራዊ ክፈልጦ ዘሎ ካብ ሓቂ ዝረሓቐ እዩ። ኣብ መንጎ ኤርትራን ኢትዮጵያን ዘሎ ዝምድና ስጋዕ እዛ ሕጂ ዝተበከለ ሰላም የለን። ጽቡቕ ሰላም ኣሎ፣ ጽቡቕ ምውህሃድ ኣሎ፣ ጽቡቕ ስኒት ኣሎ፣ ጽቡቕ ምትሕግጋዝ ኣሎ፣ ጽቡቕ ምርድዳእ ኣሎ። ስጋዕ እዛ ሕጂ ዕለትን ደቂቕን እየ ዝብለኩም ዘለኹ። እዚ ስቕ ኢለ ኣነ ኣይኮንኩን፣ ንይምሰል ኢለ ኣይኮንኩን ዝዛረብኩም ዘለኹ። እቲ ሓቂ ፋክት ንሱ እዩ። ኣጋጣሚ ካብ መዓልቲ ሓንቲ መዓልቲ፣ ሓንቲ መዓልቲ ሸይጣን መዓልቲ ሕማቕ እንተተዛሪቡ ከዓ ዘጸግመና ንዓና ዘሸግረና ነገር ከዓ የለን። በዚ ከዓ ጉሂና ወይ ሓሪቕና ክንሓድር ከዓ ይግባኣና ንኤርትራውያን ብፍላይ። ኣብዚ ከምዚ ዓይነት ምስ ውሕ ዝበለ ከልቢ ኣእማን ክንድርብስ፣ እቲ እማን ሲ ገዛ ንሰርሓሉ እምበር ክንደይ እምኒ ኢና እሞ ክንድርቢ ክንነብር። ኣብዚ ከዓ ዘጨንቐና ብዙሕ ነገር ክህሉ የብሉን ዝብል ርድኢት ኣለኒ። ካልእ ምናልባት ሕጂ ኣብዚ ናይ ባሕሪ ብፍላይ ኣብቲ መወዳእታ ኣስምር ኣቢለ ኣነ ምናልባት ክዛረበሉ ዝደሊ ነገር እንተሎ ኩላና ኤርትራውያን ክነቕልበሉ ዘለና ኣብዚ ዓለም እንዳነበርና ብዛዕባና ጽቡቕ ዘይሓስብ እንተሎ እዚ ምዕራባዊ ሓይሊ፣ እዚ ምዕራባዊ ሓይሊ ከዓ ሞግዚት ክረክብ ይኽእል እዩ። ሞግዚት ኢድ የማን 27 ዓመት ዝድረኣነ ናይ ዓድዋ ጉሪላ እዩ። እዚ ናይ ዓድዋ ጉሪላ ከዓ ንሓቂ ዘይፈልጥ እምበር ንሓሶት ይፈልጥ እዩ። ክውለድ ክጥነስ ብሓሶት፣ ክውለድ ብሓሶት፣ ክጥመቕ ብሓሶት፣ ዓብዩ ክሳዓ ኣብ ዓድዋ ኮይዱ ዝብተን ከዓ ብሓሶት እዩ። ስቲል ስጋዕ ሕጂ ካህን፣ ዓለም፣ ታራ ኩሉ ሓሳዊ እዩ። ስለዚ ሕጂ ሓሳዊ ዘለዎ ዓዲ ከዓ እንታይ እያ ኩሉ ግዜ? እንታይ ድብል ምስላ ነይሮም ኣቦታትና ሲ? ዓተር ዝበልዐት ከብድን ትግራዋይ ዘሎ ዓድን ሲ ቀሲና ኣይትሓድርን እያ፣ ቀሲና ኣይትሓድርን እያ ኢሎም። እዚ ምስላ ናይ ኣቦታትና ፋክት ከዓ ሓቂ እዩ። ንምንታይ እዮም ከምኡ ኢሎም ንትግራዋይ መሲሎሞ? ምኽንያቱ ትግራዋይ እንተሰሚዕኹሞም ኣብዚ መራኸቢ ብዙሃን እንታይ እዮም ዝብሉ? ዓጀውጀው ይብሉ፣ ሃተምተም ይብሉ፣ ይሓልሙ። ከይደቆሱ ከለዉ እቲ ዝዛረቦስ ናይ ሕልሚ እዩ። ናይ ሰሜን ኣሕዋትና እዮም ዶ? ናይ ሰሜን የዕሩኽና እዮም ዶ? ናይ ሰሜን ኣዝማድና እዮም ዶ? ውዒልና ሓዲርና ኣብኦም ገጽና ኢና ንቐንም ዶ? ውዒሎም ሓዲርና ኣብኡ ገጽና ኢና ንወድቕ ዶ? ናበይ ክትወድቕ? ተወደቅካ ኣብኡ ከለኻ ተመታቲርካ ኻ ትተርፍ። ስለዚ ሕጂ ኩሉ ግዜ እንታይ እዩ ዝግበር? ካብኦም ዝዝረብ ዘረባ ዘይኮነ ብኦኦም ዝተፈብረኸ ዘረባ ብኣምሓርኛ ላንጎጅ ዝዛረብ ሎፕስ ናቶም ዕሱብ እውን ከም ዘሎ ክንዝንግዕ የብልናን። እምበር ንኢትዮጵያ እኮ ንምሉእ ዘመን እንተሪኢኹም ባሕሪ፣ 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 ባሕሪ ዋላ እንተዝኸውን ናይ ኢትዮጵያ ባሕሪ ኢትዮጵያዊ ጥቀመሉ ኢልኩም ትሓስቡ? እመኑ እስኪ ሕጂ ኢትዮጵያስ ይጥቀመሉ ኢልኩም ትሓስቡ? ኢትዮጵያዊ ህዝቢ ንባሕርስ ናቶም ነይሩ እንተዝኸውን እንተንህቦም ኢትዮጵያዊ ኣይጥቀመሉን እዩ። ዓው ኢለ ምዝራብ እየ ከዓ ዝፈቱ። ማይ ተተሪእሱ ዝልምን እንተሎ ኣብዛ ዓለም ቀርኒ ኣፍሪቃ ኢትዮጵያዊ። ማይ ተተሪእሱስ ይልምን። ንኽሰርሕ ኣእምሮ ኣይተዓደለን። እዎ፣ ምናልባት ኣብ ኣዲስ ኣበባ ፓላሶ ርኢና ማዕቢላ ክትብሉ ትኽእሉ ኢኹም። እቲ ፓላሶ ካበይ መፂኡ፣ እንታይ እዩ፣ ምዕቡል ድዩ ኣይምዕቡል ንሱ ይኮነን ትሕቶ። ማይ ተተሪእሱ ዝልምን ኣብ ቀርኒ ኣፍሪቃ እንተሎ ኢትዮጵያዊ። ኢትዮጵያ ሓጋይን ከረምትን ማይ ዘይፍለዮ ሃገር እዩ። ልሙዕ መሬት ዘለዎ እዩ፣ ቀጠልያ መሬት ዘለዎ እዩ፣ ፍርያም ዝኾነ መሬት ዘለዎ እዩ። ኢትዮጵያ ግን ካብ መዋእላስ ካብ ለመና ወፂኣ ሪኢኹማ ትፈልጡ? 27 ዓመት 360 ዲግሪ ተዓጊትና ንሕና። ባሕርና ከይንጥቀመሉ፣ ብመሬት ምስ ሰባት ከይንራኸብ። 27 ዓመት ህዝቢ ኤርትራ ጠሚና ኢሉ ስርናይ ክልምን ሪኢኹሞ ትፈልጡ ብፅርግያ? ንመትለና ኢሉ ክእጉ ሪኢኹሞ ትፈልጡ? ዝጨንዎ ስርናይ ክልምን ሪኢኹሞ ትፈልጡ? ኣሞተ ምረቱ ዝሓለፈ ዘይቲ ክማቐል ፀደፍደፍ ክብል ሪኢኹሞ ትፈልጡ? ኣብ 2 ዓመት ዘይኮነን እዚ ሕጂ ትብሎ ዘለኹም ኢትዮጵያዊ ትግራይ እንታይ ይብል ኣሎ እንድሕር ሪኢኹም? ፀኒትና፣ ሞይትና፣ ሓሊቕና። ኣብ መዓስ? ኣብ 2 ዓመት ዘይመልእ እየ ድብለኩም ዘሎ። እንታይ ስለ ዝኾነ እዩ? ክፍጠር ናይ ስራሕ ፍጥረት እውን ኣይኮነን። ናይ ልመና ኩሉ ግዜ መዋእል ኣብ ኢትዮጵያ ቀዳማይ ባጀት ናይ ፅጉማትን ድኹማትን ናይቶም ለመንትን ኢሉ ዝስራዕ እንተሎ ኣብ ዓለም ኢትዮጵያ እያ። ስለዚ እዞም ከምኡ ኢሎም ዝዛረቡ ዘሎ ጋዜጠኛታት እኮ እንተሪእኹሞም መዋእሎም ብሓሶትን ብለመናን ዝነብሩ እንተዘይኮይኖም ሓንቲ ነገር ለውጢ ከምፅላ ንኢትዮጵያ ኣይክእሉን እዮም። ባሕሪ እንካ ኢልካ ተትህቦ ንሓደ ምሁር ኢትዮጵያዊ ብዛዕባ ባሕሪ ዝጉስጉስ ነቲ ባሕሪ ይጥቀመሉን እዩ። ነታ ዝኣተወት መርከብ ብናፃ ክእትዋ ክእሉ ይኾኑ እዮም። ኣብ ባሕሪ ዘሎ ዓሳ ገዚፉ ክበልዕ ኢትዮጵያዊ ግን ሓሶት እዩ። ዋላ ማይክ ክበኩም ክእል እዩ ዝኾነ ኢትዮጵያዊ ብኣምሓርኛ ብትግርኛ ትዛረቡ። ኣይተዓደሎምን ኣይፀንሖምን ከዓ። ስለዚ ባሕሪ ንኢትዮጵያ እንተንህባ እዚ ኩሉ ህዝቢ መንእሰይ ዝጠፍአ ኢትዮጵያዊ ንምንታይ ኢልካ ድምልስ ኢትዮጵያዊ የለን። ባሕሪ እንታይ ትጠቅም ኢልካ ኢትዮጵያዊ ዝፈልጦ ነገር የብሉን። ኣፍ ደገ ባሕሪ መርከብ ብኡ ትመፅእ ጥራሕ እዩ ዝብለካ። 2 ቢልዮን ንጅቡቲ ንኸፍላሲ ናፃ ምኾነልና እዩ ዝብለካ። እዚ ካልእ እንተዘይኮይኑ እምበር ኣብ ባሕሪ መፂኡ ገፊፉ ክበልዕ እዩ ዝኽእል ኢትዮጵያዊ ግን ኣሎ ኢልኩም እንትትኣምኑ እንተኾንኩም ጌጋ ርድኢት። ኣነ ንኢትዮጵያ ፈልጦም፣ ንኢትዮጵያ መሬት ፈልጣ፣ ህዝቢ ኢትዮጵያ ፈልጦ፣ ማይ ተተርኢሱ ዝልምን፣ በጀካ ቀጠልያ ክዳን ተኸዲኑ ኣብ ሓደ ኣጉዶ ዝነብር፣ ሕማቕ ነገር ተኸዲኑ ኣብኣ ተኾርሚዩ ዝፅበ እንተዘይኮይኑ፣ ኣነ ነዚኣ ኣልሚዐ ነዚኣ ክገብር እየ ዝብል ኢትዮጵያዊ የለን። ውሑድ እዩ። ንኹሉ ክብል ከለኹ ካብ 110 ሚልዮን 1 ሚልዮን 2 ሚልዮን የለን ኣይኮንኩን ዝብል ዘለኹ። ፐርሰናል እንተሪኢኸዮ 80 ካብ 100 ህዝቢ ኢትዮጵያ ማይ ተተርኢሱ ዝልምን ሕብረተሰብ እዩ። ምኽንያቱ ኣቦታቶም ስራሕ ኣልመድዎምን፣ ኣቦታቶም ለመና ይምሂሮሞም፣ ኣቦታቶም ስርቂ የምሂሮሞም። ኩሉ 27 ዓመት እኮ ቀሊል ኣይኮነን። ተበኪሉ እኮ ዋላ እቲ ኢትዮጵያ ኣምሓራ ኩን ዋላ ወላይታ ነንሕድሕዲኦም ተቃቲሎም ገለመለ ካበይ የምፅኦሞ ኢልካ እንድሕር ሓሲብካ ካብ ኢትዮጵያ። ቀደም ኣይነበረን ከም ኢትዮጵያ። ካበይ ወሪስዶሞ? ካብ ትግራይ። ስለዚ ሕጂ ንሕና ኣብዚ ናይ ባሕሪ ኢትዮጵያ ተመንዩ ኣይተመንዩ ንዓና ደምፅኣልና ሽግር የለን። እታ ኤርትራ ትበሃል ዘላ ሃገር ኣበይ በፂሓ ስለ ዘይንፈልጥ ከይንኸውን፣ ምናልባት ንዓና ንኤርትራውያን በፍንጫና ክጥንቅፈና ዝኽእል ኣብ 21 ክፍለ ዘመን ኣብዚ ሕጂ ዘለናዮ ክብርን ምስጋናን ንዕኡ ኩኖ ነትኡ ዘሎ ደኺመ ዘይብል ሓያል ስነ ኣእምራዊ ዝቃወሞ መሪሕነት ህዝባዊ ግንባር መን እዩ ዝቐርባ ንኤርትራ? ብሰማይ ዝቐርብ የለ፣ ብባሕሪ ብውሽጢን ብላዕልን እውን ንባሕሪ ዝቐርቦ የለን እየ ዝብለኩም። ስሕና ብባሕሪ ጥራሕ ብላዕሊ ኢኹም ትፈልጡ ትኾኑ ሰብ። ሓይሊ ባሕሪ ግን ከላይ መሬት እዩ ዝሓድር፣ ተፃባኢ እውን ስለ ዝመፅእ ብኡ። ሓይሊ ኣየር ጥራሕ ኣብ መሬት ዝሓድር ከይመስለኩም፣ ኣብኡ እውን ዝሓድር ኣሎ። ሓይሊ ምድሪ እውን ዓይኑ ሰለም ኣቢሉ ዝሓድር ኣይኮነን። ነዚ መባእ ሃገር እዚ ሒዝካስ ብዛዕባ ሓደ ጋዜጠኛ፣ ሓደ ለፍላፊ፣ ሓደ ዕሱብ ሎብስ ኢልካ ምጭናቕን ገለ ነድልየና ድዩ? ኣየድልየና። እመኑኒ እየ ድብለኩም፣ ኣየድልየናን እዩ ንዓና። ውሕ በል፣ ውሕ ደድበለ ከልቢ እምኒ ግን ኣይንድርብን ኢና። ንዕየ ኣለና፣ ንዕየ ጥራሕ። እታ ንስሌና ኢሎም ስጋዕ ሕጂ ኣቦታትና ጠምዮም፣ ዓሪቖም፣ ተሰዊኦም፣ ሰንኪሎም ዘጽንሑልና፣ ንዓ ክንሃንጽ ጥራሕ ንጉየ። እቲ ድመሃር ይመሃር፣ እቲ ዝሰርሕ ይስራሕ። እቲ ገንዘብ ዘሎ ካብ ሃገር ከይዱ ሓደ እጃም የበርክት ጥራይ። እቲ ምሁር እውን ኣብኡ ከይዱ እጃም የበርክት። እዚ ጥራይ ንዓና ንኤርትራ ኣብዚ ሕጂ ዘለናዮ ዘመን ዘድልየና። ምስ ዝነብሐ ከልቢ ኣይንነብሕ፣ ምስ ዝነቀወ ድሙ ኣይንንቁ፣ ምስ ድምውጹ ዶ፣ ምስ ድምድሩ ዶ፣ ኖ፣ የለን። ግዜ የብልናን ጥራሕ በሎ። ግዜ የለን ጥራሕ በሎ። ስለዚ ብዛዕባ ባሕሪ ኩሉ ግዜ ዝምነዩ ዘለዉ ወይ ዝምህለሉ ዘለዉ እመን እዮም እንተኢልና፣ እዚ ናይ ጎረቤትና ናይ ኣብቲ ጥቓና ዘሎ ናይ ስርዓት ጉሪላ ናይ ተንቤን እዩ። ናይ ተንቤን እንታይ ዘይተመነየ? ብድግምቲ፣ ብዛዕጎል እንታይ ዘይፈተኑ ኣብ ልዕሊ ኤርትራ? እንታይ እዮም ዘይፈተኑ እሞ? የለን። ዘይከኣል ኣይከኣልን እዩ። ኣይረኣኹምን እንዲኹም ትማሊ ቅድሚ 2 ዓመት እንታይ ድዩ ነይሩ ብትግራይ? ከልቢ ሽጉጥ ዕጢቖም፣ ባንዴራ ዕጢቖም፣ ናይ ቻይና ባንዴራ ሽጉጥ ከዓ ዓጢቑ፣ ደርሆ፣ ኣድጊ፣ ፈረስ፣ ብረት ዓጢቖም፣ ሰበይቲ ብሬን ሒዛ ጓል 70 ዓመት ትድብል። እንታይ እያ ግን ደልያ? ተመነይ ድብል እኮ ፈጣሪ ከማን። ከም ህዝቢ ትግራይ ንኹናት ዝተመነየ የብሉ። ከም ህዝቢ ትግራይ ንኹናት ዝተመነየ የለን ኣብ ቀርኒ ኣፍሪቃ። ውፅኢት ኩናት ግን ከም ህዝቢ ትግራይ ዝረኸበ ኸ የለን። ብግብሪ ውፅኢት ኣብ ውሽጢ 2 ዓመት ህዝቢ ትግራይ ኩናት እንታይ ምዃኑ ሕጂ ፈሊጥዎ። ቀደም ኣይፈልጦን እዩ ነይሩ። ደብረ ታቦር ተኾነ ሻዕብያ ሓልፈሉ፣ ኣዲስ ኣበባ ተኾነ ቀዲሙ ሓልፈሉ ሻዕብያ። ዋ፣ ግንባር ናይ ወያነ ዝበሃል ኣሎ ድዩ? ድፋዕ ናይ ወያነ ዝበሃል ኣሎ ድዩ? መዓስከር ናይ ወያነ ዝበሃል ኣሎ ድዩ ትግራይ? የለን። ንሕና እኮ ናቕፋ ክንብል ከለና ገንዘብና ናቕፋ፣ ደጀንና ናቕፋ እኮ እዩ ናትና። ደጀን ነይርዋ ድዩ ስጋዕ ኣዲስ ኣበባ ከብኪብና ንእትዋ ንትግራይ? 5 ዓመት፣ 6 ዓመት ከም ደርሆ ቋቂሓ፣ ከም ደርሆ ጫቂትና ንሕና እግራ መሓውራ ስጋዕ ንተኽላ ንትግራይ፣ ካልእ ዝመፀ ሳዕቤን ከይመፅእ ስጋዕ 7 8 ዓመት ኮይና እግሪ ትኪልና ንትግራይ። ዝፈልጥ ሰብ ፖለቲካ እንተሎ፣ ዘይፈልጥ እንተሎ ከዓ ሕጂ ይፍለጥ። እዛ ትግራይ ትበሃል ድፋዕ ኣይነበራ። እዛ ትግራይ ትበሃል ደጀን ኣይነበራ። ደብረ ታቦር ተልካ ሻዕብያ ከደካ ጸንሐ። ወፍሪ ስግረ ዶብ ኣንብብ መጽሓፍ። ስለዚ እዛ ትማሊ ትማሊ ንሪኣ እግሪ ዘትከልናያ ኣብቲ ዝሓለፈ ውግኣት ኣይትፈልጦም እየን። ሓደ ጸብጻብ ስለ ዘይተነገረት ክንደዮም ጠፊኦም ወያነ ይነገረን። ለይ ደብዳቤ ለይሰደደ ለይመፀ ከም ልቐረየ ከም ልመተ ሕሰብዎ ኢሉ ኣብ ኣኼባታት መዲሩ ኣሎ። ስለዚ ህዝቢ ትግራይ ከምቲ ዝበልኩም ኣብ ዓመት ሰለስተ ቆልዓ ዝወልዳ ንመን እያ ወዲ መን እያ ክትቆፅር ኣይነበረን። ስታቲክስ ናይ ሰማእታት ኣይተነግረትን። ሽዑ እንተዝነብርስ ከማን ክንድዚ ጥፊእና ኢላ ከማን እኮ ኣብዚ ኲናት ምፈርሐት ዶ ይብል ሕጂ በይነይ ክሓስብ ከለኹ። ትማሊ ግን ጓል 70 ዓመት ፈላሲት ቀሺ ከይተረፈ ብሬን ዓጢቖም ብረት ዓጢቖም እዮም ቱታ ኢሎም ኣብቲ ዝረኣኹሞ ዕውዲ ዕውዶ ወይ ከዓ ኣብቲ መካበብያ ቱታ ከልቢ ብሬን ዕጢቕካ ፈረስ ብሬን ዕጢቕካ ሽጉጥ ዕጢቕካ መን እሞ ቱታ ደይበለ ኣብ ትግራይ? መን እዩ ንኹናት ዘይለመነ? እዝግዮ ኹናት እትመፅእ። ምኽንያቱ ነዞም ኣምሓሩ ውድእ ኣቢልና ፅባሕ ንጎ ኸዓ ናብ ሻዕብያ ዓባይ ትግራይ ክንምስርት ባሕሪ ዘለዋ መን ዘይተመነየ ብዛዕባ ባሕሪ? ባሕሪ ንምምናን እኮ እዩ እዚ ኩሉ ዓባይ ትግራይ ነይሩ። ናይ ሓሶት መፅሓፍቲ ናይ ምሉህ ጨርቂ ዶ ናይ ገለ ዶ ናይ ገብረ ኪዳን ዶ ገብረ ገለ ትብሎም ዶ ናይ ሓሶት መፅሓፍቲ ህዝቢ ትግራይ እንታይ ገይሩ ሰኺሩ። ዘይሓመሎም መንእሰያት ኣብዚ ቀዳማይ ወራር ካልኣይ ወራር ሳልሳይ ወራር ከዓ ስለ ዘይተሳተፉ ተራእዮም ተኣኪቦም ከ በጋሚንዶ ኣብ ስርቅን ገለን ምስ ተሸገርዎ እንታይ ክገብር ኣሎ እቶ ልዕሊ 1 ሚልዮን ኣብ ክልተ ሰለስተ ወራር ጠፊኡ ክብሉኻስ ዋና ነይርዎም ኢልካ ትሓስብ እዚኦም? ቁፅሪ ስለ ዘይብሉ እምበር ርኢኹም ረኣዩ፣ ልዕሊ 2 ሚልዮን ጠፊኡ ኣሎ ህዝቢ ትግራይ። ኣበይ ኣሎ ፍሉይ ሓይሊ ዶ ፍሉይ ሓይሊ ኢልካ ቱታ ዝበሃለሉ ነበረ? ኣበይ ኣሎ እቲ ብዘይ ብረት ብዘይ ክዳን ኣብ ግንባር ዝተሰለፈ ከም ፃፀ ደደፊኦም ኣብኡ ዝደቕደቕዎም፣ ከም ሃመማ ኣብኡ ደደፊኦም ዝደቕደቕዎም ኣበይ ኣለዉ? መራሕቲ ትግራይ እኮ ፍርናሽ ሒዞም እዮም እኮ ደዋግኡ። ኣብ ፍርናሽ ኮይኖም እኮ እዮም ሬድዮ ርክብ ዝገብሩ። ሃሎ ሃይኒኻ ገሩ ሃይድ። እዚኣ እኮ እታ መሪሕነት ናይ ትግራይ። ንኩናት ኣይፈልጥዎ፣ ጉድለት ናይ ኩናት ኣይፈልጡ፣ ኣወንታ ናይ ኩናት ኣይፈልጡ፣ ሳዕቤን ናይ ኩናት ኣይፈልጡ። ፍርናሽ ፍርናሽ ሒዞምሲ ሓደ መራሒስ ፍርናሽ ሒዙ ኺድ። ፍርናሽ ኮፍ ኢሉስ ኣብ ጫምኡ ውፂኡስ ሃሎ ኢሉ ሬድዮ ርክብ ከዓ ገብር። እዚ እኮ እቲ መሪሕነት ናይ ትግራይ ዝበሃል። እዚኦም እዮም እኮ እቶም ውላድ ናይ ኢትዮጵያ ዝበሃሉ። እዚኣ እኮ እያ፣ ነዚኦም እኮ እያ ትወልድ ኢትዮጵያ። ነዚኦም ወሊዳ ኢትዮጵያስ፣ ነዚኦም ሒዛስ ሓሊፍላ ብዛዕባ ባሕሪ ክትምነ? ብዛዕባ እቲ ዘለዋ ጸጋታት እንተዝምነ፣ ኣብ ስራሕ እንተተውፍር ሓንጎላ፣ ኣብ ሓቅን ክውንነትን ዝምድና እንተትገብር ምስ ጎረባብታ፣ ዋ፣ እዚኦም ሰብ እዮም ምበልና። ሰብ ግን ኣይነበሩን ተጋሩ። ነቶም መሳኺን ኣብ ሓጋይ ማይ ዝህርሙ መሳኺን ኣምሓራን ኦሮሞን ከማን ለኪምዎም። ክፋእ ምሂርዎም፣ ተንኮል ምሂርዎም፣ ሓሶት ምሂርዎም። ዋ፣ እዚ ተንኮልን ክፋእን ካብ ትግራይ ዝተላዕጠጠ ንምሉእ ኢትዮጵያ 27 ዓመት ከዓ ተዘሪኡ። ካብ መዓስ ኣበየናይ ዘመን ኢኹም ኦሮሞን ኣምሓራን ተባኢሱ ኢልኩም ሰሚዕኩም ትፈልጡ? ወላታ ዶ ቤንሻንጉል መዓስ ተባኢሶም ይፈልጡ? ተባኢሶም ኣይፈልጡን እዮም። እዚ ኩሉ ዘርኢ ናይ ትግራይ እዩ። ተጋሩ ዝዘርእዎ መሪሕነት ናይ ትግራይ ዝዘርእዎ እዮም። ሕጂ ከዓ ምናልባት እንተሪኢኹሞ ሕጂ ዜረ ዜረ ናበየ ከምፃልኩም እቲ ሕልምታት ናይ ባሕሪ ካብ ኦሪት ዘፍጥረት ዳርጋ እታ ኢትዮጵያ ካብ ትፍጠር ስጋዕ ሕጂ ባሕሪ እዩ። ምምናይን ምሕላምን ግን ሕማቕ ኣይኮነን፣ ግደፍዎም። ኣባሓጎታቶም ሓሊሞም፣ ኣቦታቶም ሓሊሞም፣ ኣያታቶም ሓሊሞም፣ ሕልምን ጋህድን ግን ኣይራኸብን እዩ፣ ክልተ ጫፋት እዩ። ተደልዮም መወፅ እንዳ መወፅ ድዮም ክመፁ፣ ተደልዮም ገመል ተሰቒሎም ድዮም በቕሊ፣ ዋላ ሽጉጥ ከልቢ ዕጢቖም ድዮም ክመፁ፣ ይምፁ። ምስ መፁ እንታይ ከም ትረኽቦም እቲ ልቢ ዘለዎ ኢትዮጵያዊ ይፈልጦ እዩ። እቲ ኣእምሮ ዘለዎ ኢትዮጵያዊ ይፈልጦ እዩ። እቲ መራሒኦም ከዓ ኣእምሮ ኣለዎ፣ ኣይጋገን እዩ፣ ኣይትጠራጠሩ። ኣይጋገን እዩ። እንተ ተጋጊኻ ከይትቕየምሉ። እንታይ ፀገም ኣለዎ? ይጋገ፣ ይዛረብ፣ ክዛረብ እየ ይብለካ። ኣብ ዘረባ እንተ ተጋግየ ይብለኩም። ኣብ ግብሪ ድሓን ይፈልጠና ስለ ዝኾነ ብዙሕ ኣይጋገን እዩ፣ ኣይትጠራጠሩ። ስለዚ እዚ ኩሉ እዚ ውዲታት እዚ ግን ንምንታይ እንድሕር ኢልኩም፣ እዚ ኣብ ናይ ዓድዋ ክሳራ ዘጋጠመ፣ ኣብ ተንቤን ዘጋጠመ ክሳራ፣ 2 ሚልዮን መንእሰያት ህዝቢ ትግራይ ዘህለቐ፣ እዚ እዩ ነዚ ፋብሪኬት ሓሶት ዝገብሮ ዘሎ ንክብለኩም ኢለ። እዚ ካብዚ ዝበቁል ዘሎ። ናይዚ ብድሕሪት ዘለዉ ብኣምሓርኛ ቋንቋ ክዕሰቡ ይኽእሉ እዮም፣ ብኦሮሞ ቋንቋ ክዕሰቡ ይኽእሉ እዮም። ብእንግሊሽ ቋንቋ ክዕሰቡ ይኽእሉ እዮም፣ ከም በዓል ማርቲን ፕላውት። እዚ ኸኣ ኩሉ ዕሱባት እዮም። ተዓሲቦም ዝዛረብዎ ንዓና ንኤርትራውያን ከሸግረናን ከጨንቐናን ከም ዘይብሉ ግን ነፍሲ ወከፍ ኤርትራዊ ክግንዘቦ ይግባእ። ስለዚ እቲ ሓሶትን እቲ ጸለመን ግን ናቶም መበቆሎም ካበይ ከም ዝመጽእ ዘሎ ኣብዚኣ ካልኣይቲ ነጥቢ ዘቕረብኩዋ ክገልጸልኩም ክፍትን እየ። ምናልባት ሕጂ ኩሉ ግዜ ብዛዕባ ሕንጻጽ ዝብል ሓደ ድራማ ወይ ታሪኻዊ ሓዘል መሰል ኣብ ትግራይ ሓደ ይዝርጋሕ ኣሎ። ሕጂ መቐጸልታ ናትየ ከሎ ክቕጽለልኩም ደልየ። ንምንታይ እዩ እዚ ቪድዮታት እዚ? ምኽንያቱ እዚ ሚሊታሪ ናይ ክዳን ኤርትራውያን ተኸዲኖም፣ ኤርትራውያን ከም ዝቐትልዎም ዘለዉ፣ ኤርትራውያን ዝገፍዕዎም ከም ዘለዉ፣ ኤርትራውያን የሳቕይዎም ከም ዘለዉ ዝገልጽ ሓደ ናይ በጋሚንዶ ናይ ዓድዋ ዝመሃዝዎ ሓደ ድራማ ኣሎ። እዚ ድራማ እዚ ንህዝቢ ትግራይ ይጠቕሞ ዶ እንተልካ፣ ኣይጠቕሞን እዩ ንህዝቢ ትግራይ። መመሊሹ እቲ ዝኸፍአ ሳዕቤን የምጽኣሉ። ካበይ ድብገስ ዘሎ እንተልኩም ግን፣ ካብቶም ሰራሕቲ ፈጥረት ናይ ዓድዋን ካብቶም ኣብዚ ደይ ስንኻ እምኒ ቆርጥመሉ ዝበሃል ካብዚ ናይ ማስ ሜድያ ናይ ደገ ዘሎ ናይ ዲያስፖራ ተጋሩን እዩ። እዚኦም ንህዝቢ ትግራይ ፈተውቲ ዝመስሎም ሰባት ኣለዉ። በንዚን ይኽዕውሉ ንህዝቢ ትግራይ። ኣብዚ ሕጂ ሓዘን ዘለዎ መሊሶም ካልእ ጽልኢ ይፍሕርሉ፣ ካልእ ሓዘን ይፍሕርሉ፣ ካልእ ጽልእን ኲናትን ይፍሕርሉ። እዚ ንምንታይ እዮም ክዝርግሕዎ ድደልዩ ዘለዉ? ኣብዚ ሰዓት እዚ ምዝርጋሕ ነዚ ቪድዮ እዚ ኸ ንምንታይ እዩ ዝጠቅም? ነደ ትግራወይቲ ኸ ይጠቕማ ድዩ? ነቦ ትግራዋይ ከጠቕሞ ድዩ እንተልካ ኣይጠቕሞን እዩ። እንታይ ደኣ መሊሱ የግድደሉ። ሓውኻ ተጋሲስኒ እንተኢሉስ ንትግራዋይ እንታይ ክብል? ኣነ ጽልኢ ኣለኒ ይብለኝ። ኣቦኻ ተጋሲስኒ እንተኢላ ትግራዋይ ክጽልኢ ኣለኒ፣ ቀቲልኒ ንሲቪል እንተኢላ ጽልኢ ኣለኒ ዶ? ጽልኢ እዮም ዝዝርኡ ዘለዉ። እቲ ጽልኢ ከበቁል ዶ ወቅልዎ? ኣብ ነፍሲ ወከፍ ኤርትራዊ ንኡስ ወለዶ በቁል። ምኽንያቱ ዘይገበሮ ኣቦይ፣ ዘይገበረቶ ሓብተይ፣ ዘይገበረቶ ኣደይ ነዚ ጸለመ እዚ እንድሕር ትዝርግሑ እዮም፣ መሊስካ ንህዝቢ ትግራይ ባዕሎም በንዚን ሓዊ ይኽዕሉ ኣለዉ። ነዞም ንብሎም ዘለና 2 ሚልዮን የህሊቖም ካልእ ኸኣ እንደገና መሸም ይምህለሉ ኣለዉ። ተደልዮሞ ክረኽብዎ እዮም። ይመሃለሉ ጥራሕ ከምቲ ናይ ቅድም። ከልቢ ይዕጥቑ፣ ገለ ይዕጥቑ፣ ክረኽብዎ እዮም። ጠንቂ ናይዚ ኩሉ ሕማቕ ነገር ኣብዚ ማስ ሜድያ ዝዝረብ ዘሎ ኸኣ ጠንቂ ናይዚ ናይ ጉሪላ ዓድዋ እዩ። እዚ ጉሪላ ናይ ዓድዋ ኩሉ ግዜ መራሒ ዘይብሉ መራሒ ከም ዘለዎ ዝመስል እዩ። መራሒ እኮ የብሉን ጉሪላ ዓድዋ። የብሉን እኮ። ሃብታማት ሸቃጦ ነጋዶ እምበር መራሕቲ እኮ ኣይኮኑን። መራሕቲ ዝመስሎ ዓሻ ትግራዋይ ጥራይ እዩ። ወያነስ መሪሕነት ናይ ትግራይ ናይ ኢትዮጵያ ዝመስሎ ሰብ ኣሎ። ዓሻ እዩ። ሸቃጦ ናይ ህዝቢ ትግራይን ኢትዮጵያን እዮም እዚኦም። ነጋዶ፣ ፍልሰት ደቂ ሰባት ዝሸጡ፣ ብትግራወይቲ ኣደ ዓይኖም ዘየሐብሱ፣ ብትግራወይቲ ኣደ እዝኖም ፍጹም ከም ክሰምዕ ዘይተዓደሎም፣ ንጸዓዲ ሸይጦማ ኢትዮጵያ ከም ድሌቶም ከምዛ ብርኽቲ ላም ሓሓሊቦም ጥራሕ ንደገን ንወጻእን ዝሸራሸሩላ፣ ደቆም ደምህሩላ፣ ደቂ እታ ስውእቲ ወይ ከኣ ትመይቱ ዝብልዎ ባዕላቶም ብቋንቋ ናቶም ዝሞተ ኣደ ከኣ ቁሊሕ ዘይብሉላ እኮ እዩ። ትማሊ እንታይ ይመስል ነይሮም ኣብ በረኻ ራእይዎ። ሕጂ ምስ ተመለሱስ እንታይ ገይሮም? ሪኢኹሞም ዶ? ከረባታ ምኽዳን ጀሚሮም፣ ምቕምቃም ጀሚሮም። በርከ ሕማም የብሎምን ብዛዕባ ስውእን ወዲ ስውእን። ዋላ ምዕራፍ ናቶም እንታይ እዩ? እዚ ኩሉ መንእሰይ በቃ ዘራፍ ኢልካ፣ ዘራፍ ኢልካ፣ ከልቦምን ኣድጎምን በቕሎምን ኣጥፊኦም ተመሊሶም ንገዝኦም። ስለምንታይ ተመሊሶም ኮፍ ኢሎም እንድሕር ኢልካ፣ ነቲ ኣእምሮ ዘይብሉ ሕብረተሰብ ክመርሕዎ ክእሉ እዮም። ህዝቢ ትግራይ ኣእምሮ የብሉን ንብለኩም ኩሉ ግዜ። ህዝቢ ትግራይ ዝተረግመ እየ ዝብለኩም ብኸምዚ እየ ኣነ ኸኣ። ንምንታይ? ንህዝቢ ትግራይ ንዕኡ ዝኸውን መራሒ የብሉን። 2 ሚልዮን መንእሰያት ኣጥፊእኻ፣ ሕጂ ፈቐዱናልካ ሸናዕ ብሉ። እዚኦም እዮም እቶም መራሕቲ ናይ ትግራይ። ሕጂ እዚኦም መራሕትና እዮም። ኣዮኻ ናይና፣ ኣዮኻ መምህርና፣ ኣዮኻ ፕሬዚደንትና፣ ኣዮኻ ኣመሓዳሪና፣ ኣዮኻ ጀነራልና። ኣነ ኣብ ዓለም ዝተረግመት ትግራወይቲ ደጊመ እየ ዝብለኩም ዘለኹ፣ ልቢ ተጋሩ እንተለኩም ዝተረግመት ኣዴኹም ጥራይ እያ። ከምዚኦም ዓይነት መራሕቲ ትወልድ ኣደ ዝተረግመት ጥራይ እያ። ነዘን ዓረቢ ተሓቦይ ክመርሕ ዝኽእል መሪሕነት ናይ ትግራይ የለን። ዓሚ ዝዛረበሉ፣ ቅድሚ ዓመት ዝዛረበሉ፣ ቅድሚ 10 ዓመት ዝዛረበሉ፣ ሕጂ እውን ክደግመልኩም እዩ። እዚ መሪሕነት እዚ ንሓ ዝፈልጡ ዲኹም? ንሓ ክመርሐና ኣይክእልን እዩ። ኣይኮነን ንህዝቢ ፍጡር ኣእምሮ ዘለዎ ኣብ 21 ክፍለ ዘመን። እዚ ህዝቢ እዚ ግን እንታይ ኢልካ? ኣዮኻ ናትና ኢሉ የጣቕዓሉ። 2 ሚልዮን መንእሰይ ኣጥፊኡስ ኣብ 2 ወርሒ ተመሊሱ ንገዝኡሲ እንታይ ኢኻ ክትብሎ ንዚ? መሊስካ ምርሓኒ ትብሎ? ካብኦም ዝኸፍኡ ከዓ ካልኦት ከዓ መፁልካ ብሓሶት። ካብኦም ዝኸፍኡ ካድር ኢሎምሲ ንዖም ካቕርቦም ኣብ ቅድሚት። ብዘይካ ሓሶት ካልእ የብሎም። ብዘይካ ትግርኛ እቲ ዝዝረብ እንታይ ዓይነት ትግርኛ ኣይፈልጡ። እቲ ሓሶት ዝሕስዎ ዘሎ ንእንታይ ይጠቅም ኣይፈልጡ። ምናልባት ፖለቲካስ ምስ ሓሶት ተኣሳሰር ዝብል ኣእምሮ ክህልዎም ይኽእል እዩ። እቲ ሓሶት ክትሕስዎ ከለኻ ከማን ንስኻሲ ክትፈልጦ ኣለካ፣ ንምንታይ ኢኻ ትሕሱ ዘለኻ? ደለ ኣብቲ ዓለም ሓሶት ተቕርብሉ ንኣእምሮ ዘለዎ ሰብ፣ ምናልባት ንስኻስ እንታይ እዩ እዚ ኣእምሮኡ ዝሰሓተ ሰብ ኢኻ ትብሎ። ኣነ ክሕስው እንተሰሚዖም እዚ ኣእምሮኡ ዝሰሓተ ሰብ ኣሎ። እዛ ዓለም እኮ ሰብ ኣለዋ። እዎ፣ ሰብ እኮ ኣለዋ እዛ ዓለም። ሕጂ ጥራሕ እሱ ሰብ ዝመስሎ እንድሕር ኮይኑ ሰብ ጽሉል እዩ። ንሱ ጥራሕ ፈላጥ ዝመስሎ ሰብ ተኾይኑ ዕቡድ እዩ። ክንደይ በላሕቲ ኣለዉ፣ ክንደይ ምሁራን ኣለዉ ኣይብልን እዩ። ጥራይ ይዛረብ ስቕ ኢሉ። ስለዚ ሕጂ ምናልባት ንምንታይ ኣነ ነዚ ናይ ሕንጻጽ ኣምጽኤ ዘለኹ? ሕጂ እዚ ሕንጻጽ ዝበሃል ዘሎ ብመሰረቱ ንሕና ኤርትራውያን ሓደ ኣብቲ ዩቱብ ከይንዝርጋሕ በላሕቲ ክንከውን ኣለና። ኩሉ ክዕጸ ኣለዎ። እወ፣ ኩሉ ክንዕጽዎ ኣለና። እቲ ዝወጽእ ዘሎ ቅድሜና ነዚ ክትዕጽዎ ዝግባኣኩም ግን ተጋሩ ኢኹም። ያረድ ኣነ ካብ ዘይረአስ ክሪኦ ምደለኹ፣ ኣነ ክሪኦ ምደለኹ። ንምንታይ ሰነድ ይኾነና እዩ ንዓና። ንትግራዋይ ትደሓብሒብናያ እምበር ኣይዓመፅናያ። ካብቶም ዝቐተልዎም ክቐትልዎም ደድሓናዮ እምበር ኣይበደልናዮን ትግራዋይ ትደ። ጓል ትግራዋይ ትደ ብሰራዊት ናትና ኣይተዓመፀትን። ገዛ ትግራዋይ ትደ ንብረት ኣይተዘምተን ብወታደር ኤርትራ። ልቢ እንተለካ ትግራዋይ። እኽሊ ኣይተዘምተን፣ ብኣኹም ተዘሚቱ፣ በቶም ናይ ካድራት ናይ ወያነ። ብኣኦም ተዓሚፃ፣ ክዳን ናይ ወታደር ናይ ሻዕብያ ተኸዲና። ብኦም ተዘሪፋ። ብኦም ተቐቲላ፣ ተሓሪዳ። እዚ ኩሉ ግዜ ኣይዲዮሎጂ ወይ ከዓ ማኒፌስቶ ናይ ትግራይ እዩ። ጸላኢ ተመሲልካ ትቐትሎ ነቲ ህዝብኻ እሞ፣ ሕርንና እዩ፣ ኣብ ጎንኹም ክንስለፍ ኢና ንኽብሉ ዝገብርዎ ካብ ቀደም ዝነበረ ባዶ ማኒፌስቶ እዩ፣ ወይ ከዓ ናይ ዓሻ ማኒፌስቶ እዩ። ስለዚ ልቢ እንተለኩም ተጋሩ፣ ነዚ ዝወፅእ ዘሎ ናይ ሕንፃፅ ትብልዎ እንተዕፅኹሞ ንዓኹም ጠቕመኩም፣ እንተዘይተዓፅዎ ግን ንዓና ጠቕመና እዩ። እንተዕፀኹሞ ግን ንዓኹም ጠቕመኩም። መሊስኩም ፅልኢ ክትዘርኡ ኢኹም። እታ ፅልኢ ከዓ ፅልኢ እያ ትወልድ። እታ ፅልኢ ከዓ ከምዛ ሕጂ ትገብርዋ ዘለኹም ብስም ኤርትራውያን ብርጌድ ንሓመዱ እንዳበልኩም ገዛ ገዛ ትኹሕኩሑ ዘለኹም፣ ኣብ መጨረሻ ከዓ እንታይ ከም ትመፀኩም ክትፈልጡ ይግባኣኩም። እዚ ኩሉ ግዜ ንምንታይ እዩ ዝመፅእ ዘሎ እንድሕር ኢልካ፣ እዚኦም ገና ዘይነደዩ። መን ይምውሎ ነዚ ሕጂ እንተሪኢኹሞ፣ ነዚ ተሰሪሑ ዘሎ፣ ኣብ ደገ ዘለዋ ብሎገራት ናይ ዩቱብ መታን ክዝርግሕኦ፣ ወላ ናትና እውን ከምኡ ኣሎ። ናይ ሓሶት ብሎገራት ኣሎ፣ ዩቱባት ሃገራዊ ድመስለኩም ዘይሃገራውነት፣ ከምኡ ከዓ ናይ ትግራይ ኣሎ። ትግራዋይ ድመስሎም ዘይትግራዋይ። ንህዝቢ ትግራይ ዝጠቅም መስልሞ ዘይጠቅም፣ ዝጎድእ እኳ ደኣ በንጻሩ። ስለዚ ንሕና ኩሉ ግዜ ኣብዚ ክነቕልበሉ ዘለና፣ ብፍላይ እዚ ድወፅእ ዘሎ ብሓንቲ ራያ ዲኹም ድበልኩማ፣ ገለ ኣነ እኳ ብዙሕ ኣይፈልጣን እየ። ራያ ድያ ጓል ራያ ድበሉኒ፣ ሓንቲ ትዝርግሐላ ኢሎም ስእሊ ዝሰደዱለይ ማለት እዩ። ያረድ ትዝርግሖ፣ ንኸይዝርግሓ ግን ንዕፅዎ። እንተዘይዕፂና ግን ንዓና ጠቕመና እዩ። ብፍላይ ተጋሩ ክትዕፅዎ ግባእኩም ነዚ። ነታ ትግራወይቲ ኣደ መሊስኩም 20 ዓመት ፅልኢ ትዝርኡላ። ብሰንክኹም ጠምያ፣ ብሰንክኹም ዘኽቲማ፣ ብሰንክኹም ትልምን ኣላ፣ ብሰንክኹም ኣንበጣ ትበልዕ ኣላ፣ ብሰንክኹም ቆፅሊ ትበልዕ ኣላ፣ ብሰንክኹም ብጥሜት ትመውት ኣላ። ብሰንክኹም ክሳብ ሕጂ ነቶም ዝወለደቶም 10 ደቃ ስኢና ኣላ። ብሰንክኹም እዞም ኣብዚ ዘለኹም ሸቀጥቲ ናይ ዩቱብን ብሰንኪ ትኡ ዘሎ መሪሕነት ናይ ዓድዋን ተሓተትቲ ንስኹም ኢኹም። ህዝቢ ትግራይ ኣንጻር ህዝቢ ትግራይ መሪሕነት ትግራይ ኩሉ ግዜ ዝዛረቡ እያ። ኣንጻር ህዝቢ ትግራይ እዚ ብደገ ዘሎ ናይ ዲያስፖራ መራኸቢታት እዩ። ኣንጻር ህዝቢ ትግራይ ድጉስጉስ ኩሉ ግዜ። ደለ ታሪኽ ንህዝቢ ትግራይ ኣዮኻ ናይና ብሎ፣ ኣብ ጎንኻ ኣለና ብሎ። 2 ሚልዮን ምስ ሃለቐስ እንታይ ትሕግዝዋ ተልካ ንትግራዊት የለን። እንታይ ደኣ ብኤርትራውያን ገይሮም ይሕግዝዋ። ንዓባ ወዲ ኣድጊ ዶ፣ ንዓባ ወዲ ድሙ ዶ፣ ንዓባ ሓግዘና፣ ንዓባ ከምዚ ጌርካ ክዳን ክደነልና ብሎ። ብስም ትግራይ ድኸደ ረድኤት ሰሚዐ ኣይፈልጥን እየ፣ ሓገዝ ሰሚዐ ኣይፈልጥን እየ። ንህዝቢ ትግራይ ዝተኣከበ በሊዑ ኢሎም ክበኣሱ ግን ሰሚዐ። ኣይነበረኩም ኣይጠፋእኩም እቲ ምሕጋዝ። ኣይልምድኹምን እዩ። ኮሙኒኬሽን ምስ ኣቦኹም ምስ ኣዴኹም የብልኩምን። ኮሙኒኬሽን ምስ ህዝብኩም የብልኩምን። ብዘየካ ስቕ ኢልኩም ኣብዚ መጺኹም ምግዓር ዋላ ሓንቲ ዋላ ፍረ ኣይተምጽኡን ኢኹም። ንምንታይ ከምኡ ሄኖክ ዝብለና ዘለኻ ክትብሉ ትኽእሉ እዮም እቶም ተጋሩ። ለባማት ትግራይ እንተለኹም ነዚ ትግራይ እዚ ሓደ ሓደ ለባማት እንተለኩም ክትኣልይዎ ግባእኩም። ንህዝቢ ትግራይ ግን ጸላኢ መሪሕነት ዓድዋ እዩ። ንህዝቢ ትግራይ ጸላኢ ዘማዙ ዘለዉ ኣክቲቪስት ኢኹም። ቀደም እየ ዝዛረቦ ካብ ሕጂ። ደለ ታሪኽ ንዕኦም ትሰድሎም። ደለ እኮ። ከልቢ ሽጉጥ ሒዙስ ርኢና ኣይንፈልጥን ኣብ ዕምርና ሙሉእ፣ ኣብ ስርዓት ናይ ማሕበር ለማኖ ትግራይ ግን ርኢና። እወ። ከልቢ ባንዴራ ተለኺሙ ሓስከ ኣርኪኩምሉ እዚ ኩሉ ግዜ። ራእይዎ እቲ ምህሙን ዝኾነ ኣተሓሳስቦም። ንሓደ ፈረስ ሕብሪ ክለኽዩሲ ክንደይ ሰዓት ወሲድሎም ይኸውን? ክንደይ ቀለም ከወዲእሎም ይኸውን? ንሓደ ድሙ ከምኡ፣ ንሓደ ከልቢ ከምኡ። ሕጂ ኣእምሮ ዘለዎ ሕብረተሰብን መሪሕነትን ኢልኩም ትሓስቡ እዚ? ኣነ በዛ ፒሮ ገይረ ክስእል ከማን ክንድኡ ግዜ ኣነ ኣይረኽበሉን እየ። ምሽ ከልቢ ሙሉእ ክስእል፣ ንዑ ሕብሪ ክለኪ፣ ክንደይ ጠመየት ትግራዋይት ኣላ ዘይትሕግዞ። ከረምቲ ተኾይኑ ሕረሱላ፣ ሓጋይ ተኾይኑ ገዛ ስርሑላ፣ እቶም ኣብ ከምኡ ትስእሉ፣ ኣብ ከምኡ ትውዕሉ ዝነበርኩም። ክንደይ ደኣ ከይትህልዉ እምበር። እቲ ሕብርታት ደዓነወ ገዛ ኣሎ፣ ልኸይሉ። ግን በየን እሞ ክመጽእ? ደየለ፣ ደይነበረ፣ ብሕጂ ክመጽእ ኣይከኣልን እዩ። ስለዚ እዚ ኩሉ እዚ ባክግራውንድ ብድሕሪት ዘሎ ካብ ዓድዋን መሪሕነት ዓድዋን ኣሳሰይቲ ናይ ዓድዋን ካብ ዋሽንግተን ድብገስ ተዘይኮይኑ ካብ ኣሚ ሓመድ ተበገሰ ከም ዘየለ በዚ ኣጋጣሚ ከበስረኩም እፈቱ። ኣይትጨንቁ ብዛዕባ ባሕሪ፣ ኣይትጨንቁ ብዛዕባ ምድራ ኤርትራ፣ ኣይትጨንቁ ብዛዕባ ሰማያ። ብዘይቀላዓለም እየ ድብለኩም ዘሎ። መን ኹን መን ኣብ 21 ክፍለ ዘመን ክብርን ምስጋናን ንዕኡ ነቲ ንዓኣ ኢሉ ዝተወልደ፣ ንዓኣ ኢሉ ኸኣ ክርተት ድብል ዝስዋእን ድጠምን ዘሎ መሪሕነትና፣ መሪሕነት ህዝባዊ ግንባር ንዲሞክራስን ፍትሕን። ተኣምኖ ልኢካ ቅሰን ኣቦታትና ልኢኽና ኩሉ ግዜ ንሕና ሕቡናት ዕጉባት ኢና። ሓያል ስነ ኣእምሮ ኣቋማ ዝዓጠቐ መሪሕነት ኣለና። ስለዚ እዚ መሪሕነት እዚ ከሎ ተመንዩ ተመንያ ሕማቕ ነገር ተገይሩ ንዓና ዝመፀና ሳዕቤን የለን። ኣብዚ ሰዓት እዚ ኩሉ ጸላምና ተገሊሁ ብርሃንና ዝደምቀሉ እዩ ዘሎ። ብሓሶት ኣብ ቆይቆ ከውዕልና ወርቃዊ ግዜና ክነጥፍእ ግን ክገብሩ እዮም። ነዚ ኸኣ ግዲ ኣይንግበረሉ ንሕና። ስለዚ ብዛዕባ እዚ ኣብይ ኣሕመድ ተባሂሉ ዝበሃል ዘሎ የዋህ ኣተሓሳስባ ተዘይኮይኑ ኣብይ ኣሕመድ ኣይበሎን ኣይብልን እዩ ኸኣ። ኣእምሮ ዘለዎ ሰብ፣ ኣተሓሳስባ ዘለዎ ሰብ ከምኡ ኢሉ ይዛረብን እዩ። ምስ መን ኮይኑ እዩ ክዛረብ? ምስዞም ናይ ይምሰል ጋዜጠኛታት ናይ ሓሶት ዕሱባት ኮይኑ ክዛረብ ኣይዛረብን እዩ። መንግስቲ እኮ ናቱ መርበብ ኣለዎ እኮ። ናቱ ሰክሬት መርበብ እኮ ኣለዎ መንግስቲ ድበሃል። ስለዚ እዚኦም ኩሎም ዝዛረቡ ጋዜጠኛታት ናይ ምዕሳብ እዮም። እዚ ሕጂ ኣብዚኣ ዝዛረቡ ኣብቲ ዓቢ ሜድያ ናይ ሓሶት ዝዛረቡ ናይ ምሸት ራእይዎም ካብኣ ከይዶም እንታይ እዮም ዝሓቱ? ክትፎ። ዋ! ጎረድ ጎረድ ክበልዑ ፋሕ የለው፣ ናይ ትረኽቦም ኒኻ ደልዮም። ብዛዕባ ኢትዮጵያ ክሓስቡ የለን። ንጎ ምስ ተስአ ከመይ ገይረ በልዕ፣ ከመይ ገይረ ዛረብ ኢሉ ተዘይኮይኑ፣ ብዛዕባ ሃገሩ ዝሓስብ ሓያል ስነ ኣእምሮ ኣቋማ ዝዓጠቐ ጋዜጠኛ ኣብ ኢትዮጵያ የለን። ኣይነበረን ቅድሚ ሕጂ፣ የለን ከ ሕጂ። ኩሉ ከ ኣይክእልን እዩ። ምኽንያቱ መሰረት ስለ ዘየለ። ስለዚ ኩልኹም ነዚ ክትከታተልዎ ዝቐነኹም ብዛዕባ ናይ ኢትዮጵያ ቅድሚ ሕጂ ክንደይ ተዛሪቢ ናይ ኣብይ ኣሕመድ፣ ቅድሚ ሕጂ ክንደይ ኣሎ፣ ገለገሊኹም ከ የዋሃት ኣለኹም ብውሽጢ ትሓቱ ገለመለ ከመይ ይመስል ኣሎ፣ ዝሓርፈፈ መስል ዝምድንኦም ሓርፊፉ ይፈልጥን እዩ። ኣብ መንጎ ኣብይ ኣሕመድን ኣብ መንጎ መሪሕነት ህዝባዊ ግንባርን ሓርፊፉ ይፈልጥን እዩ። እቲ ዝምድና 150 ካብ 100 ኣሎ። ብዘይቀልዓለም እየ ዝብለኩም። 100 ካብ 150። እወ፣ ሓርፊፉ ይፈልጥን እዩ። ክሕርፍፍ ከ ኣይክእልን እዩ። ስለ ዘይትፈልጡ ኢኹም እኮ። ኣመጻጽኣ መሪሕነት ናይ ኢትዮጵያ ከመይ ገይሩ መጺኡ፣ ስለምንታይ ኣብዚ በጺሑ፣ ኣብ ምንታይ ደይቡ፣ ብኸመይ ደይቡ ኣይትፈልጥዎን ኢኹም። ትፈልጥዎ ነገር ስለ ዘይብልኩም ጥራሕ ኢኹም ትጭነቑን ትሓርቁን ዘለኹም። ከምኡ ኢልኩም ግን ኣይትሕሰቡ። ኣይኮነን ዶ ኣብ ባሕርና መጺኦም ክስዕስዑስ፣ ዋላ እኮ ነቲ ሕልሚ እንተሓለምዎ ከማንሲ ኣይከኣልን እዩ፣ ደይከውን። ስለዚ እልፊ ደይጠቕሙ ጓሓፍ ወዲ ጓሓፍ ጋዜጠኛታት መጺኦም ተዛሪቦም ኣብ 100 ብሎገራት ዘለዎ ዶ 200,000 ዘለዎ ገለ መለ ኣጨንቐኩም እዚ። ኣብዚ 21 ክፍለ ዘመን ዝበዝሐ ሳብስክራይብ ተሪእኹም ናይ ጽሉላት ማስ ሜድያ እዩ። ቢሊቭ ሚ እየ ድብለኩም ዘለኹ። ናይ ጽሉላት ማስ ሜድያ እዩ። ናይ ሓሰውትን ናይ ሸቃጦን ማስ ሜድያ እዩ። ብስም ህዝቢ ዝሽቅጡ፣ ብስም ሃገር ዝሽቅጡ መዓት ዘይተኣደነ ብሎገራት ኣሎ ናይ ኢትዮጵያ፣ መዓት ዘይተኣደነ ብሎገራት ኣሎ ናትና። ኣይትፈልጡን ዲኹም? 100 በፂሑ፣ 200 በፂሑ፣ ናይ ምንታይ? ናይ ሃገር ኣይኮነን፣ ናይ ሸቐጥ እዩ። ካብ ቀደም ዓው ኢለ ዝዛረበሉ እያ፣ ንሕጂ ኸ ኣለኹም ብዙሓት ገለመለ ዓቢ መይዳ ስለ ብዙሓት ፎሎወርስ ስለ ዘለኹም ሓፍ ዝበለ ኣእምሮ ዘለኩም ድመስለኩም ሓሶት እዩ። ግን ነዚኣ ዕንቅሪታ እዚኣ ደይቀጥቀጠላ ሰብ ሙሉእ መዓልትን ሙሉእ ለይትን ክምድር እንተሓደረ ንዓይ ቅጭጫ ይብለኒ። ብውሽጢ ኸኣ ስለ ዝፈልጠኩም ኣነ ብውሽጢ ፈልጠኩም እየ ንኩላኹም። ኖንከ ስቕ ኢልካ ካብ መልሓስ ጥራሕ ዘይኮነ፣ ብውሽጥኹም ነፍሲ ወከፍ ፈልጠኩም ዋላ እቶም ናትና ካብ ቀደም ዝዛረበሉ እየ። እንታይ ገደሰካ፣ ሸቆይጣ መብልዖ ገለ መለ፣ ምሽቃጥ ዝጸልእ፣ ምህብታም ዝጸልእ ሰብ፣ ዋላ ሚልዮነራት ተኾኑ ከኣ ኣነ ካብቶም ዝቐንኡ ፍጡር ኣይኮንኩን። ግን ብስም ሃገር ዝሽቅጥ ክንደይ ባዶ ናይ ጉሩሽ ምእካብ ጥራሕ ከም ዘሎ ግን ክትፈልጡ በቲ ናትና እሞ ውሰድዎ፣ ብድሕሪኡ ናብቲ ናይ ኢትዮጵያ ከተጉዕዝዎ ኣብነት ክኾነኩም ኢለ። ኩሉ ኤርትራዊ ዝብል ኤርትራዊ፣ ብዛዕባ ኤርትራ ዝሓስብ፣ ብዛዕባ ኤርትራ ዝትጭነቕ ገለ መለ፣ ኩሉ ዝጻረፍ፣ ብዛዕባ ኤርትራ ዝሓልምን ብዛዕባ ኤርትራ ዝጭነቕን መስለኩም ሓሶት እዩ። ኣብ ዩቱብ ዝሽቅጥ፣ ዩቱብ ክሽቅጥ ሙሉእ ለይቲ ኮፍ ኢሉ ዝሓድር ብዛዕባ ሃገር ሕንቅል ሕንቅሊቱ ኣይቅርጠመላን እዩ። ሕንቅል ሕንቅሊቱ ትፈልጥዋ? ነዛ ሕንቅል ሕንቅሊቱ ብዛዕባ ኤርትራ ኣይቅርጠመላን እዩ። ሰብ ዓዲምካ ኣምጺኻ፣ ሰብ ኣዛሪብካ፣ ሰብ ሂብ ኢልካ ክትብላዕ ኣላ ተባሂሉ እዩ። ብዙሓት ኣለዉ እንድሕር ሪኢኹሞም ሕጂ ተቃወምቲ ዝጸንሑ እሞ ይዝሕሎም ብኡ። ይዝሕሎም። እንታይ ይገብሩ? ናብ ደገፍቲ ይኾኑ። ምኽንያቱ ነቲ ከምዚ ናይ ዲሽ ረኣይዎ ኢኹም። ናይ ዲሽ እንድሕር ፖዚሽን ክትዕርዮ ደሊኻ ናብዚ እንዳጠዋወኻ ልክዕ ከምኡ እዮም ጠዋዩ። ናብዚ ጸንሑ፣ ናብዚ ከዓ መጹ። ናብዚ ጸንሑ፣ ናብዚ ከዓ መጹ። እዚ እቲ ናይ ዩቱብ ሸቐጥ እዩ እዚ። ስለዚ እቲ ናይ ዩቱብ ሸቐጥ ኣብ ኢትዮጵያን ኣብ ኤርትራን ኣሎ። ንሃገር ንዝጠቅም ወይ ንሃገር ውክል ተሓሶት። ኣብዚ ሶሻል ሚድያ ዘለና ኩላህና ብዛዕባ ሃገር ሕመና፣ ብዛዕባ ሃገር ቅርጸና ኢሉ ዝሓስብ ሰብ ተሎ ዓሻ እዩ። ኣብ ዩቱብ ዝተመርኮሰ ሰብ ንኤርትራ ኢዱ ኣይቅርጠመላ፣ ጽፍሩ ኣይቅርጠመላን እዩ። ንረብሕኡ ከይደቀሰ ሓድር፣ ከይደቀሰ ውዕል፣ ድሕስዉ፣ ድምድሩ፣ ድዛረቡ፣ ሓቂ ደምጹ፣ ሓሰት ደምጹ፣ ከይደቀሰ ሓድር። ጸላኢ ፈታዊ ክኣሪ ከይደቀሰ ሓድር። ስለዚ ሕጂ ኣብ ኢትዮጵያ ኸኣ ልክዕ ከምኡ ከም ዘሎ ክትኣምኑ ኣለኩም። ከይደቀሱ ዝሓድሩ ኢትዮጵያውያን ንዕኦም ንረብሖም ክብሉ ዘይተኣደነ ሰበር ዜና ብለካ እቲ ሓደ። ነታ ሰበር ዜና ኣብ ክልተ ደውፅዎ፣ ሰለስተ ደውፅዎ፣ ሓደ ሰብ ከሎ። በቲ ሓደ ብኻልእ ሽም ኣካውንት ይዝርግሖ፣ በቲ ሓደ ኸኣ ብኻልእ። ኮፒ ኸኣ ናጻ እዩ። በቲ ይበልዓሉ፣ በቲ ኸኣ ይበልዓሉ። ከምኡ እዩ። እዚ ዘለናዮ ዘመን ከኣ ዘመነ ልካሒዳ እዩ። ዘመነ ውራ ውራ እዩ። ብዛዕባ ገንዘብ እንተዘይኮይኑ፣ ብዛዕባ ሃገር፣ ብዛዕባ መጻኢ ሃገር፣ ብዛዕባ ሕብረተሰብ ዝሓስብ ውሑድ እዩ። ውሑድ። ብኸምኡ ኸኣ ንሕና ኣጽብብ ኣቢልና እንተረኣናዮ ተመራጺ ይኸውን ዝብል ርድኢት ኣለኒ። ኩሉ ዝዓፍር፣ ኩሉ ዝግዕር፣ ብዛዕባ ሃገር ዘጨንቖ፣ ብዛዕባ ሃገር ዘገድሶ ወይ ብዛዕባ ምስጢር ሃገር ተዛረበ ግን ክመስለና ግን የብሉን። ስለዚ ኢትዮጵያ ናቱ መርበብ ኣለዎ፣ መርበብ ናቱ ኣለዎ፣ ናቱ ሰኩሪቲስ ኣለዎ፣ ናቱ ኣገባብ ኣለዎ። ብዛዕባ ቅድሚ ኣብይ ኣሕመድ ዝዛረብ ጋዜጠኛ እንተሰሚዕኹምስ እንታይ ድገርመኩም ኣሎ? ሓሳብ በልዎ፣ ሸቃጢ። ነቲ ዩቱብ ሰዓብቲ ክረክብ ኢሉ ዝገብሮ ሓደ ምህዞ እዩ፣ ምህዞ። ምህዞ እዩ። ኣብዚ ሶሻል ሚድያ ከዓ ዘይግበር የለን። ተፈላጥነት ክዕብዩን ሳብስክራይብ ክዕብዩን ዘይገብርዎ ነገር የለን። ሓንቲ ጽሑፍ ሰዓ እንተወይ ሰዲዶምለይ፣ ዓንተወይ ብጾትና ለዋሃት ኣለዉ እንዲዮም ወይ ኣለዋ። እንታይ እያ ትብል መስለኩም? እቶም ዝተኸተብኩም ሰዓት ክንድዚ ቴሌፎን እንተተደዊሉልኩም ሲ ክትሞቱ ኢኹም፣ ከይተልዕልዋ፣ ከይተልዕልዎ። ንዓይ ይደውሉለይ፣ ኣነ ከልዕሎ። ማዕረ ክንደይ ኢኹም ንደቂ ሰባት ኣእምሮኡ ክተስሕቱ? ማዕረ ክንደይ ኢኹም ኣብ ሓሶት ተመርኪስኩም ኣቓልቦ ሰብ ክትስሕቡ፣ ተዓዘብቲ ክትስሕቡ፣ ሳብስክራይብ ክተብዝሑ ክትብሉ ሲ እንታይ ዝገበረ ህዝቢ ኢኹም ከምኡ ኢልኩም ትሕሱ? ዋላ እስኻ ሓይሊ ኣለኒ ትብል ተኾንካ፣ እታ ከምኡ ኢልካ ስርሓ ንዓይ ደውለለይ። በዚ ናተይ መራኸቢ ኣነ ክቕበለካ፣ ተደሊኻ ፍርቂ ለይቲ ደውል፣ ተደሊኻ ሰዓት 1 ደውል፣ ኣነ ክቕበለካ ባዕለይ። እቲ ናቱ ፍልስፍና ከዓ ነቶም ዝተኸተብኩም፣ ዘይተኸትበስ ውሕድ ኢሉ እዩ ድኸውን። ከምኡ ኢሉ ሓሲቡ ድኸውን። እዚ ከምዚ ዓይነት ስለ ዘሎ፣ ኩሉ ንምንታይ እዩ እንተኢልኩምኒ ግን፣ ኩሉ ህውተታ እዩ። ጥራሕ ንሕና ርግእ ክንብል ኣለና። ጥራሕ ንሕና መስተውዓልቲ ክንከውን ኣለና። ርግኣት ኩሉ ግዜ፣ ኩሉ ግዜ ከምዚ ኣቦታትና ዝብሉ፣ ርግእ እንተኢልካ ኩሉ ግዜ እንታይ? ዝረግአ ጠስሚ እዩ ደውፅእ። እዋ፣ ዝረግአ ጠስሚ እዩ ደውፅእ። ስለዚ ርጉኣት እንተኾይንና ኩሉ ዝጠቕመና ጥራሕ ኢና ንወስድ፣ ዘይጠቕመና ከዓ ኣይግድሰናን። በቲ ክሓሚ ጸኒሕና ብዛዕባ ሞዶ፣ ብዛዕባ ቴሌፎን፣ ወንታይ ይመስል ዘሎ? ናቱ እዩ እዚ። ዋ፣ ናቱ ፍልስፍና እዩ እዚ። ንምንታይ ኣቓልቦ ደቂ ሰባት ክስሕብ ኢሉ ትገብሮ ዘሎ እዩ? ብኣቓልቦ ደቂ ሰባት ከዓ ኣእምሮና ንምንታይ ንሸጦ? ክንሸጦ ይብልናን። ስለዚ ኣብ ኢትዮጵያ ዘሎ መቓን ኩሉ ከምዚ ዝረኣናዮ፣ ብዛዕባ ባሕሪ፣ ብዛዕባ ኤርትራ፣ ብዛዕባ ወደብ፣ እንታይ ደኣ ካልእ ሕልሚ ኣለዎም ኢልኩም ትሓስቡ? ንዓይ ኣብ ትሕመም ኤርትራውያን እሞ ብኣ ጌርና እስኪ ቁርተይ ኣእምሮኦም እስኪ ናባና ገጽና ንግዘዞ። ሓደ ፖዚሽን ናባና ገጽና ነጠምቶም። እዚኣ እታ ሲስተም። ነዚ ሰብ እዚ ብጥራጡ ከማን ክትስሕቀሉ የብልካን። ኣብይ ኣሕመድ ኢሉ ድዩ ወስኻ ሰሚዕካ ዲኻ ኣሚንካ ምጻእ ንኤርትራ ኢልካ ዕድመ ጥራ ግበረሉ። ይምጻእ እሞ ኣብኡ እዩ ክረኽቦ እዩ ሽዑ። ስለዚ እዚ ኩሉ ግዜ ርግኣት ዝሓትት ዘመን እዩ እሞ ርግእ ንበል። ምስትውዓል ዝሓትት ዘመን እዩ፣ መስተውዓልቲ ኸኣ ንኹን። እቲ ዘንብብሲ የስተውዕል እዩ፣ ዋላ መጽሓፍ ቅዱስ ይኹን ድብል። እቲ ዘንብብሲ የስተውዕል። ምስትውዓል ኣዝዩ ወሳኒ እዩ። ኣነ ብዛዕባ ሃገር እዛረብ ኣለኹ፣ ባንዴራ ገይረ ኣለኹ፣ እወ ክዛረብ እኽእል እየ፣ ግን ብዛዕባ ምንታይን እንታይን እዩ ጥራይ ሕሰቡ። ስለዚ ነዛ ሃገር እዚኣ ኩሉ ግዜ በላሕትን መስተውዓልትን ከም ዘድልይዋ ከኣ ክንፈልጥ ኣለና። ምህውታት ምሕራቕ ኣድላይነት የብሉን። ስለዚ ምህውታት ምሕራቕ ከኣ ንዓና ኣይጠቕመናን እዩ። ብዛዕባ ዝኾነ ይኹን ፍጡር ኢትዮጵያዊ እንታይ ትምነ እንተኢልካዮ፣ ከምዚ ዕዉር ክርኢ፣ ዝኾነ ኢትዮጵያዊ ካብ ኣቦታቱ ኣባሓጎታቱ ዝጸንሐ እንታይ እዩ? ንኤርትራ ባሕራ። እወ፣ እዚኣ እዩ። ኣነ ርግጸኛ እየ ንኢትዮጵያዊ ባሕሪ እንተንህቦ ካብኣ ዓሳ ገፊፉ ዝበልዕ ኢትዮጵያዊ ግን የለን። ፎር ሹር እየ ዝብለኩም ዘለኹ ኣነ። ወዲ 30 ዓመት ለቆታ ሒዙ ክልምኖ ዝቆሎ ሕብረተሰብ እዩ ዘሎ ኣብ ኢትዮጵያ። ኣነ ዘይፈልጦም ነይረ እንተዝኸውን፣ ንስኹም ዘይትፈልጥዎም ነይርኩም እንተዝኾኑ ጽቡቕ ነይሩ። ከምዚ ዓይነት ትፈልጥ ሕብረተሰብ ብዛዕባ ባሕርኻን ብዛዕባ ሰበይትኻን ብዛዕባ ላምካን ኣድግኻን እንተተመነየ ካብ ምምናይ ሓሊፉ ግን ዝገብሮ ነገር የለን። ዋላ እንተዝህበኩምስ እንታይ ክትገብሮ ትብሉ የለን። ኣሓ ሰሪቖም ተጋሩ እኮ ዓጽዮም እዮም ኣብ ካንሸሎ ዝቐትልዎ። ኣይወፍርወን እዮም እኮ። ጥራሕ ሰራቒ ከይረኽበን ኣብ ካንሸሎ ዓጽወን፣ ከይበልዓ ኣብ ወርሐን ከኣ ዋነአን ምስ ሰኣና መታ። ከምኡ እዮም ገይሮመን እዞም ኩሎም ብጋይት ናይ ኣቦታትና። እዚ ከምዚ ዓይነት ስለ ዘሎ ዋላ እንተንህቦም ባሕሪ ከማንሲ ጽቡቕ እዩ። ምምናይ ከኣ እዩ ዝኽልእዎም። ምምናይ ይመነዩ፣ ዋላ ሓሶት ትንቢት ይተንበዩ፣ ዋላ ይጠንቁሉ፣ ዋላ ዛዕጎሎ ቀምጥላ። ንዓና ንኤርትራውያን ብህይወት ከለና ማዕበል ስናብ ምንቅጥቃጥ ምድሪ እንተዘየጥፊእና ክውንና ዝኽእል ኢትዮጵያዊ ኣሎ ኢልኩም ተሓሲብኩም ግን እሞ ንሕና ኢና የዋሃት። እሶም ኣይኮኑን። የለን፣ ኣይሕሰብን ኢኻ። ስለዚ እዝን ወዲ ከምዝን ኣጠቓልል ኣቢለ ናይ ሎሚ ምሸት እቲ ምስጢራዊ ኣኼባ ኣብይ ኣሕመድ ኣበይን መዓስን የለን፣ ኣይነበረን፣ ኣይተባህለን ከኣ። ኣይተመነየን፣ ኣይበለን፣ ሓሶት እዩ ኩሉ። ሓቂ እዩ ኢሉ እንድሕር ተማጒትኩም ነዚ ብኣምሓርኛ ዝዛረብ ሓደ ዕሱብ ኣምጻያ እታ ቪድዮ በልዎ። ኦሪጂናል ኤዲት ዘይተገብረ ቪድዮ ኣምጻያ በልዎ። ብምስጢር እዩ ተታሒዙ እንተ ኢልካ ንዓኻ ከዋህመካ ኢሉ ሓደ ከምኡ ኢልካ ኸውን። ምኽንያቱ ሓደ ደንቆሮ ጋዜጠኛ እንተሪኤ ሓደ ናይ ሓሶት ጸብጻብ ከም ናይ ኣሰና ክህቦ ክእል እየ። ሸሞንተ ሓለፍቲ ንኤርትራ ግዒዞም ኢሉ ዝዛረብ ሎማዓንቲ ኣሰና ሕስው ኣቢሉ ሓደ ሓሳዊ ድሃቦ እኳ ብኣ ሓሶት እኳ የቕርባ። ምኽንያቱ ባህጉ እዩ፣ ሓሶት እዩ። ሓደ ሓያል ኢትዮጵያዊ እንድሕር ኣሎ ኣብቲ መርበብ ናይቲ መንግስቲ ዘየለ ኢንፎርሜሽን ክህቦ ክእል እዩ ነዚ ጋዜጠኛ እዚ። ምኽንያቱ ሓሳዊ ምዃኑ ፈልጦ እዩ። ሓሳዊ ምዃኑ እንድሕር ትፈልጦ ኮንካ ንሓሶት ሓሶት ተቐብሎ። እንታይ ኢላ ምግቢ እንድዩ። ትዝክሩ እንድሕር ኮንኩም ሓደ ቴድሮስ ዝበሃል ሓደ መን እዩ ከምኡ ኢልዎ ደሓን ብዘየገድስ ኣነ ግን ፈልጦ እየ። ኣብ ኣዲስ ኣበባ ኣለና ኢልዎ። ክፍለ ሰራዊት ናይ ጀነራል ክስቶ፣ ጀነራል ክስቶስ ኩለን መፂና ኣለና ኢልዎ። ንዓ ኣምፂኡ ዘርጊሕዋ። ድሓር ኣጋግየምኒ ይብል። እንታይ ይብል ሕጂ? ሓሶት እዩ። መን፣ ካበይ፣ መዓስ ክብል ኣይግብኦን ይብል ነይሩ። ግን ምንታይ ዓቕሙ? ደየለ፣ ርእሲ የለ፣ ናይ ሓሶት ጥራሕ እንዲ። ከምኡ ጌርካ ኻ ክተወሃሞ ትኽእል ኢኻ ማለት እዩ። ዋላ ኣነ ከምኡ ኢለ ይኸውን። ብዘይቀላዕለም ወይ ኣልቢፃየ ከምኡ ኢልዎ ኸውን ነዚ ቴድሮስ። ስለዚ ነቲ ኣምሓራይ ከዓ ሓደ ኣምሓራይ ከምኡ ብሎ። ከምዚ እንዲ ነይሩ ሎማዓንቲ ደኣ ኣኼባ ውዒሉ። ምኽንያቱ ክሕሱ ኣለዎ፣ ንዑ ከዓ ኣእምርኡ ሸጠሉ። በቃ ተረኺባ ኣላ ዜና ኢሉ ሓደ ኮትፎ ኣብልዖ፣ በቃ ብኣ ገይሩ ብሓሶት ኣምሲ። በዚኣ ላይክ፣ ሳብስክራይብ ከዓ ከምዛ ትፈልጦ ኢኹም። እዚኣ ከዓ ክበልዑ እዮም። ንክበልዑ ወይ ከዓ ሓደ ሓደ ምዕራባውያን ናይ ማሕበር ለማኖ ትግራይን ብድሕሪት ከዓ ዝዓሰብዎም እንተዘይኮይኖም ኣብ መንጎ መንግስቲ ኢትዮጵያን ኤሪትራን ሓያል ዝኾነ ጽኑዕ ዲፕሎማሲ ኣሎ፣ ክህሉ ከዓ እዩ፣ ክቕጽል እዩ ከዓ። ኣጆኹም ኣይትጨነቑ። ብዛዕባ እዚ ዝገብርዎ ዘለዉ ናይ ትግራይ ኣብ መንጎ ንዓናን ንሰራዊትናን ንምጽላም ግን ዋጋ የኽፍለኩም እዩ ተጋሩ። ዋጋ ሓተኩም ኣሎ ሕጂ እውን ተጠንቀቑ። ዘይገበሮ ሰራዊትና ክተጸልምዎ ዋጋ ክተኽፍለኩም እያ። ሕጂ እውን እነግረኩም ኣለኹ። ዋጋ፣ ከባድ ዋጋ ከማን ክተኽፍለኩም እያ። ንዘይቀታሊ ቀታሊ ይበሃል እዩ። ንዘይዓማጺ ዓማጺ ይበሃል እዩ። ንዘይዘማዊ ዘማዊ ይትብሎን ኢኻ። ሕግን ስነ ስርዓትን ንዓኹም ይጠቕመኩም እዩ። ሓዝዎ። ብሕግን ስነ ስርዓትን ኣይንግዛእ ኢና ዝብል ግን እታ በላሕ በትሪ ከዓ ትፈልጥዋ ኢኹም። ሰራዊትና ጸለመ፣ ዘመተ እናወረዶ ግን ኣእዳውና ጣሚርና መልሓስና ዓጺፍና ከም ዘይንሓድር ግን ክትፈልጡ ኣለኩም። በዚ ኣጋጣሚ ወዲ ራያ ዲኻ፣ ጓል ራያ ዲኺ፣ ጓል ዓድዋ ዲኺ፣ ወዲ ዓድዋ ዲኻ፣ ወዲ ተንቤን ዲኻ፣ እዚ ናይ ሓሶት ክትዝርግሕዎ ትምድቡ ዘለኹም ግን ዋጋ የኽፍለኩም እዩ። እዚኣ ጥራይ ኢለ ድዓጽዎ። ዋጋ ከኽፍለኩም እዩ። እንተ ዘርጊሕኹማ ዋጋ ከኽፍለኩም እዩ። ኣውስትራልያ ድያ ክትዝርጋሕ፣ ነዳዲ ክዝርጋሕ ግን ዋጋ ከኽፍለኩም ምዃኑ ግን ነግረኩም ኣለኹ። ንህዝብኹም ግን ሕለይሉ፣ ንህዝቢ ትግራይ እንተ ዘይሓሊኹምሉ ዘርግሕዎ። ናትና በርክቶ ክንዓፅዎ ዲና ኣይክንዓፅዎ ንዓና ምልከት ደሓን። ንሕና ግን ዋጋ ከም ዘኽፍሎ ነዚ ሕብረተሰብ ናይ ትግራይ ብሰንክኹም ግን ንሓትት ኣለና። ውልቀ ሰባት እዮም ዝሰርሕዎ ዘለዉ፣ ዕሱባት እዮም ዝሰርሕዎ ዘለዉ። ምዋለ ናይ ምዕራባውያን ድዩ ናይዞም ኣብዚ ዘለዉ መታን ክኸስብሉ ዝገብርዎ ዘለዉ ድዩ? እዚ ስለ ዝኾነ ጥንቃቐ ሓተኩም እዩ ተጋሩ። ጥንቃቐ ሓተኩም እዩ ደቂ ማሕበር ለማኖ ትግራይ። ብሓቂ እየ ድብለኩም ዘለኹ። ጥንቃቐ ሓተኩም እዩ። ድግበር ፍለጡ፣ ድበሃል ፍለጡ። ስቕ ኢልካ ኣፍካ ዝሃበካ ኣይምደርን እዩ። ኣፍካ ዝሃበካ ልዕል ኣቢልካ ኣይስራሕን እዩ። ዘሚትና ዲና ተዘሚትና፣ ቀቲልና ዲና ተቐቲልና፣ ንሕና ባዕልና ንፈልጦ ንህይወትና። እታ ትምነይዋ ዝነበርኩም ጸሎት ጌርኩም ለይትን ቀትርን ኣብ ቤተ ክርስቲያን መስጊድ ግን ረኺብኩማ ኣለኹም። ሕጂ እውን ከይትምነዩ። እዛ ምቕታል ናይ ኣዴኻ ትምኒት እያ። እዛ ምዕማፅ ናይ ሓብትኻ ትምኒት እያ። ሕጂ እውን ከይትረኽብዋ። እዚኣ ክንቅጽላ ኢና ኢሉ ትግራዋይ እንተቐጽልዋ ግን ንዕኡ ትኸፍኦ እምበር ንዓና ኣይኮነትን። ስለዚ ወደሓንኩም። እዚ ወዲ ከምዚ ናይ ሎሚ ምሸት መደበይ በዚኣ ክዛዝም እየ። ስለዚ ኩላህና ኣብቲ ንጥቀመሉ፣ ኣብቲ ንዛረበሉ፣ ሓደ ሓደ ግዜ ግዜ ኣብ ዘለኒ እየ ዝመጻኩም። ኣነ ግን ኩሉ ግዜ እቲ ዝግበር ዘሎ ዝምድና መንጎ ኢትዮጵያን ኤርትራን ፍሕፍሐ ንምፍጣር ዝግበር ብምዕራባውያን ይኹን ወይ ከዓ ብማሕበር ለማኖ ትግራይ ደቂ ዓድዋ ይኹን ግን ክህሉ እዩ። ሓቂ ግን ከይመስለና ሓሶት እዩ። ብኣካል ኣብይ ኣሕመድ ክዛረብ እንተዘይሰሚዐዮ፣ ብዓይነይ እንተዘይሪአዮ፣ ንዓይ ከእምነኒ ዝኽእል ሓሳዊ ግን የለን። ናይ ሓሶት ኣይቅበልን ሓንጎለይ። ሓሳዊ ጋዜጠኛ ኣሎ፣ ሓሳዊ ናይ ዩቱበር ኣሎ፣ ሓሳዊ ናይ ጀነራል ኣሎ፣ ሓሳዊ ናይ ካህን ኣሎ። ኩሉ ሓሳዊ ዝደለናዮ ዘመን። ኩሉ ሓሳዊ። ንምንታይ ሕሱ? ከምኡ እዩ ዘመኑ። እንተ ሓሲኻ ሰልዲ ትበልዕ ኣብዚ ዩቱብ። ላይክ ሼር ግበሩለይ ደቂ ኤረይ ክትብል ትሓድር ትውዕል ኣብዚ። እወ፣ እሰያ። ነዛ ሃገር እዚኣ እንታይ ትሕግዛ ኢልካ፣ ወላ ሓደ ወዲ ስውእ ከማን ኣይትሕግዝን። ወላ ሓደ ቆልዓ የድልየኩም ዘሎ። እዞም ኩሎም ዩቱበራት ዘለዉ ዋላትና ናትና፣ ኣነ ሓደ ሓደ ግዜ ይሓዝን እየ። 200፣ 300 ሳብስክራይብ ኣለዎም፣ ክንድኡ ፍልጠት ዘለዎም ዝመስሎም ሰባት ኣለዉ። ኣነ ብጣዕሚ ይሓዝን። ካብ ቀደም ዝዛረቦ እየ። ኣብ ከምኡ ኸ ኣይኮነን ኤርትራ ዘድልያ። ኤርትራ ዘድልያ ዋጋ ብግብሪ ዝሰርሓላ እምበር ድምድረላ ድሕስወላ ጥራይ ግን ኣይትደልን። ንዕየየላ እዛ ሃገር። ኣቦታትና ንዓና ኢሎም እዮም ከርቲቶም፣ ኣቦታትና ንዓና ኢሎም ተሰዊኦም። ሓቂ ንዕየ፣ ኣብ ሓቀኛ ውዳቤታት ንወደብ፣ ሓቀኛ ነዛ ሃገር ዝጠቕማ ኸኣ ኩሉ ግዜ ለይትን ቀትርን ግብሪ ንዕየየላ። ስለዚ ሓደ መዓልቲ ምናልባት ብዛዕባ ውዳቤታት ሓደ ዕብይ ዝበለ ኣርእስቲ ሒዘ ክመፀኩም እየ። ናይ ሎሚ ግን በዚኣ ክዛዝም እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከኣ የኽብረኩም። ከምቲ ወትሩ ክብርን ሞጎስን ነቶም ንስለይን ንስሌኹም ኢሎም ሞባእ ናይዚ ሃገር ዝተኸፍሉ ሰማእታትና ይኹን። ሞሳን ሓበንን ከኣ ንስንኩላትና ኹን። ዓወት ንሓፋሽ፣ ዓወተ እግር ሒብ ገቢል ኤሪትርያ።